መንፈስ ክትቅበሊ ከኣሊ ገይርኪ። ኣብ ክብሪ ክትነብሪ ከኣሊ ገይርኪ። የማና ኢድኩም ኣልዕሉ። እግዚኣብሔር ኣምላኸይ በሉ። ሓደ ነገር ይጽሊ ኣለኹ። ክብርኻ ይጽሊ ኣለኹ። መንፈስካ ይጽሊ ኣለኹ። ሎሚ በሉ፣ ከምቲ ብሃዋርያት ዝፈሰሰ ዘንጀርብብ መንፈስካ ሎሚ ብሽም የሱስ ኣብ ልዕለይ ይፍሰስ። ኦሆ፣ ሃሌሉያ። ሎሚ መንፈስ ክወርድ እዩ። ብዘይተረፍ ኩላትና ክንትንከፍ ኢና። ኧረ ኣሜን በሉ። መንፈስ ክትንከፉ ኢኹም ዝብለኩም ኣለኹ። መንፈስ ክትንክፈኩም እዩ። መንፈስ ክትንክፈኩም እዩ። መንፈስ ክወርደኩም እዩ። መንፈስ ክወርደካ ኢልዎ። ሽዑ ታ ክትከውን ኢኻ። ካልእ ሰብ ክትከውን ኢኻ። መንፈስ ክወርደካ እዩ፣ ካልእ ሰብ ክትከውን ኢኻ። ሰብ ክጋግየካ እዩ ሎማዓንቲ። መንፈስ ክወርደኪ እዩ፣ ካልእ ሰብ ክትኮን ኢኺ። ክትልወጥ ኢኻ፣ መንፈስ ክወርደካ እዩ። መንፈስ ክወርደኪ እዩ፣ ካልእ ሰብ ክትከውን ኢኻ። በቃ ኣገልግሎት መንፈስ እዚ መንፈስ ክወርድ እዩ ሎማዓንቲ። መንፈስ ክወርድ እዩ ሎሚ። ምኽንያቱ ሃዋርያት ኣብ ዝተኣከቡሉ እዩ መንፈስ ዝወርዶም ነይሩ። እክብ ተኢሎም መንፈስ ይወርዶም። ትትሕዝ ተቢሎም መንፈስ ይወርዶም። ንሰማይ ተሪኦም መንፈስ ይወርዶም። ክምስክሩ ከለዉ መንፈስ ይወርዶም። ክዛረቡ ከለዉ መንፈስ ይወርዶም። ሎሚ መንፈስ ክወርደካ እዩ። ክትልወጥ ኢኻ። መንፈስ ክወርደኪ እዩ። ክትልወጢ ኢኺ። መንፈስ ክወርደካ እዩ። ብፍጹም ከም ንዓሚ ትኸውን ኢኻ። መንፈስ ክወርደካ እዩ። ኣነ ይዛረብ ኣለኹ፣ መንፈስ ክወርደኪ እዩ። መንፈስ ክወርደካ እዩ። ዘይመስል ዘይመስል ወላ ሓንቲ ዝረአ የለን፣ ግን መንፈስ ክወርደካ እዩ። ዝረአ ነገር እኮ የለን ሕጂ። ሎሚ ግን መንፈስ ክትንክፈኩም እዩ። ሕዝቅኤል ከምኡ ገይሩ፣ እቲ መንፈስ ከኣ ኣተወኒ ኢሉ። ካብቲ ኮፍ ኢልዎ ዝነበረ ሽዑ ብእግሩ ጠጠው ኢሉ። ሎሚ ክርስትናኻ ጠጠው ክትብል ኢኻ። መንፈስ ክወርደካ እዩ። መንፈስ ክወርደኪ እዩ። መንፈስ ክወርደካ እዩ። መንፈስ ክወርደካ እዩ። መንፈስ ክወርደኪ እዩ። መንፈስ ክወርደካ እዩ። ክትልወጥ ኢኻ። ክትልወጢ ኢኺ። በቃ ከምኡ እዩ። መንፈስ ዝወረዶ ሰብ ኖርማል ኣይከውን እዩ። ማታሹ ባሃታካ ቬደደደደደደደደ ላቱ ባሃቲካ ቪንያስ ከባ ዠበበበበበ ሊካታታታታ ፓሳታያ። ሃሌሉያ። መንፈስ ክወርድ እዩ። መንፈስ ክወርድ እዩ። መንፈስ ተወሪዱ ብዙሕ ነገር እዩ ዝኸውን። መንፈስ ምስ ወረደ ቀዳማይ ጴጥሮስ ፍርሑ ተበራሪሩ። ኣሜን። ቀዳማይ መንፈስ ምስ ወረደ ፍርሒ ይባረር እዩ። መንፈስ ምስ ወረደ ሽግር ይባረር እዩ። መንፈስ ምስ ወረደ ኩሉ ጉስቁልና ይባረር እዩ። መንፈስ ምስ ወረደ ሕማም ይባረር እዩ። መንፈስ ምስ ወረደ ኣጋንንቲ ጠጠው ኣይብሉን እዮም። ዋላ ባህሪ እዩ ዝልወጥ። ጴጥሮስ ፈራሕ ነይሩ፣ መንፈስ ምስ ወረዶ ተባዕ ኮይኑ፣ 3000 ሰብ ከዓ ሒዙ መጺኡ። ሎሚ መንፈስ ክወርድ እዩ፣ ባህሪኻ ክልወጥ እዩ። መንፈስ ክወርድ እዩ፣ ባህሪኺ ክልወጥ እዩ ሎሚ። በቃ ፈራሕ ነይርካ ተባዕ ትኸውን። ስኡን ነይርካ መሊእኻ ትኸይድ። ሓዚንካ ነይርካ ተሓጒስካ ትኸይድ። እዚ ናይ መንፈስ ፍረ። ሃሌሉያ። ሸፊና ማታካ። በቃ ሃንደበት ጥበበኛ ትኸውን። ሃንደበት መስተውዓሊ ትኸውን። እስከ መንፈስ ክወርደኒ ኢሎም በሉ። ኧረ ዓው ኢልኩም መንፈስ ክወርደኒ በሉ። ሎሚ መንፈስ ክወርደኒ በሉ። ክልወጥ እየ ድማ በሉ። መንፈስ ክወርደኒ እዩ። ፍጹም ክልወጥ እየ በሉ። መንፈስ ክወርደኒ እዩ። ክልወጥ እየ ድማ። መንፈስ ተወሪድካ ካልእ ሰብ ኢኻ ትኸውን ኣሕዋት። ከም ሳምሶም ኢኻ ትኸውን፣ ጸላእትኻ ተባርሮ። መንፈስ ወረዶ ኢሉ። ሽዑ እንታይ ገይሩ? ነንበሳ ማሕስእ ከም ዝሰላላዕ ብትኽ ብትኽ ኣቢሎ። እቲ ምስጢር ነግረኩም ኣለኹ፣ ኣብ መንፈስ እዩ። ጸላእቲ ድማ ኣሸጊሮምኻ፣ ሎሚ መንፈስ ክወርደካ እዩ። ገዛኻ ድማ ኣሸጊሮምኻ፣ ሎሚ መንፈስ ክወርደካ እዩ። ሎሚ መንፈስ ክወርደካ እዩ። ክትልወጥ ኢኻ። ዠሊብራሃታ ካሳባ። በቃ እቲ ምስጢር ኣብ መንፈስ እዩ ዘሎ። ሎሚ እስኪ በሉ፣ ብሽም የሱስ በሉ። መንፈስ ቅዱስ በሉ። ኣብ ልዕለይ ፍሰስ በሉ። ኣብ ልዕለይ ኣንጀርብብ በሉ። ኣብ ልዕለይ ፍሰስ በሉ። ኣብ ልዕለይ ኣንጀርብብ። ክርስትና፣ ናይ ክርስትና ምስጢር ኣብ መንፈስ ቅዱስ ተታሒዙ ኣሎ። ሃዋርያት ክለኣኹ ከለዉ ብመንፈስ ቅዱስ ተላኢኾም፣ ክዓዩ ከለዉ ብመንፈስ ቅዱስ ዓዮም፣ ክውድኡ ከለዉ ብመንፈስ ቅዱስ ወዲኦም። ማጃታ ካሱ ብራሃታ ሊካቶስ ካባያ። ሎሚ ከቢድ ዝኾነ ናይ መንፈስ ቅዱስ ህልውና ኣሎ ኣብዚ ቦታ። ይዝምቢ እዩ ዘሎ። ሃሌሉያ። ሎሚ ብሓደ ሰብ ክወርድ እዩ እዚ ክብሪ። ሎሚ ብሓደ ሰብ ክወርድ እዩ እዚ ክብሪ። ሎሚ ዝቕበል ሰብ ኣሎ። ሎሚ ዝቕበል ሰብ ኣሎ። መንፈስ ክወርደካ እዩ። መንፈስ ክወርደኪ እዩ። መንፈስ ክወርደካ እዩ። ክብሪ ክትቅበል ኢኻ። መንፈስ ክወርደካ እዩ። ከም ዝመጻኻ ኣይትምለስን ኢኻ። ምኽንያቱ ንስኻ ንየሱስ ምእንቲ ክትረኽቦ ኢኻ ተረኺብካ። ንየሱስ ምእንቲ ክትረኽብዮ ኢኺ ተረኺብኪ። ጳውሎስ ከምኡ ኢሉ፣ ኣነ ነቲ ንዕኡ ክኸውን ተረኸብኩ ክረኽቦ ይኸይድ ኣለኹ። ናይ ትማልኸ ኣይዝክሮን እየ። ናይ ብቕትማልኸ ኣይዝክሮን እየ። ዝሓደርክዎኸ ኣይዝክሮን እየ። ብፍጹም ከም ዝረኸብክዎ ኮይኑ ይስምዓኒ የለን ኢሉ ጳውሎስ። ሕጂ ክረኽቦ ግን ኢሉ ይኸይድ ኣለኹ። ምስ ክብሩ ክጋጠም ይኸይድ ኣለኹ። ምስ መንፈሱ ክጋጠም ይኸይድ ኣለኹ። ዠቬዴ ቬዴ ቬዴ ማታሱ ባህታ። እስከ ሃሌሉያ በሉ። እረ ሃሌሉያ በሉ። ሃሌሉያ በሉ። ካብ ዘለኹም ሓፍ በሉ። ሃሌሉያ በሉ። ሃሌሉያ በሉ። እረ ይስማዕ እንደሎ ሃሌሉያ። ሃሌሉያ በሉ። ሃሌሉያ በሉ። ሃሌሉያ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ኣሜን። የሱስ ጎይታ እዩ። የሱስ ጎይታ እዩ። ትማልን ሎምን ዘለዓለም ንሱ በይኑ እዩ። ሃሌሉያ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ኣሜን። የሱስ ጎይታ እዩ። ንሱ በይኑ እዩ ዓቢ። ንሱ በይኑ እዩ ሓያል። ኧረ የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። ሃሌሉያ። ኣብ ግብሪ ሃዋርያት ከምኡ ክብል ጸኒሑ ሓውና፣ ብጣዕሚ ክገርመኒ ጸኒሑ። ድንገት ከም ኣውሎ ንፋስ ኢሉ። ድንገት፣ ሃሌሉያ። ብናይ ትማሊ ኮነ፣ ብናይ ሎሚ ኮነ፣ ብናይ ጽባሕ፣ ሕጂ ድንገት ዝወርድ ክብሪ ኣሎ። ኣሜን። ድንገት ዝወርድ ክብሪ ኣሎ። ኣሜን። ድንገት ዝልወጥ ክብሪ ኣሎ። ኣሜን። ድንገት ዝልወጥ ክብሪ ኣሎ። ኣሜን። ካብ ሳኦል ናብ ጳውሎስ ዝቕየር ክብሪ ኣሎ። ኣሜን። ካብ ሳራ ናብ ሃና ዝልወጥ ክብሪ ኣሎ። ኣሜን። ካብ ኣብርሃም ናብ ኣቦ ብዙሓት ዝቕየር ክብሪ ኣሎ። ኣሜን። ድንገት ዝልወጥ ክብሪ ኣሎ። ኣሜን። ሃሌሉያ። ዛሬ እንፈልግሃለን። ሃሌሉያ። ንየሱስ ማዕበላት ይለዋወጥ፣ ንየሱስ ኩነታት ይቀያየር። ኣነ ግን ሃዲአ ዓርፍ ስለ ዘለኻ፣ ኣቐዲመካ ኩሉ ጉዳየይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ ትፈልጥ ኣብቲ ናተይ ጉዳይ፣ ኣነስ ምዝማር እዩ፣ ምዝማር እዩ ስርሐይ። ኣቦይ ትፈልጥ ናይ ህይወተይ ጉዳይ፣ ኣነስ ምዝማር እዩ፣ ምዝማር እዩ ስርሐይ። ንይምሰል ምዝማር እዩ፣ ምዝማር እዩ ስርሐይ። ኣቦይ ትፈልጥ ናይ ህይወተይ ጉዳይ፣ ኣነስ ምዝማር እዩ፣ ምዝማር እዩ ስርሐይ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይመካ። ትርጉም የብሉን ከንቱ እዩ ኩሉ ዕጋበተይ የሱስ ኢኻ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይመካ። ትርጉም የብሉን ከንቱ እዩ ኩሉ ዕጋበተይ የሱስ ኢኻ። ከምልኸካ ወሲነ ምርጫይ ኢኻ የሱስ በይንኻ። ከምልኸካ ወሲነ ምርጫይ ኢኻ የሱስ በይንኻ። ምንባር ምንባሩ ዘይተርፍ ትርጉም ዘለዎ ክነብር ጨኪነ ክቐብጻ ዓለም ዝና ሰለሙን ኣይጠቐመን። ምንባር ምንባሩ ዘይተርፍ ትርጉም ዘለዎ ክነብር ጨኪነ ክቐብጻ ዓለም ዝና ሰለሙን ኣይጠቐመን። ካልእ የለን ዝድነቐሉ ኩሉ ከንቱ ከንቱ እዩ። ካልእ የለን ዝድነቐሉ ኩሉ ከንቱ ከንቱ እዩ። ሰብ ይጎይ ብዙሕ የዕለበ ላዕልን ታሕትን ምባል ይመርጽ፣ ትርፉ ግን ከንቱ እዩ ሸቐልቀል። ምዕራፍ እዩ ዝሓይሽ ምስ የሱስ። ሰብ ይጎይ ብዙሕ ይዕለብጥ፣ ላዕልን ታሕትን ምባል ይመርጽ፣ ትርፉ ግን ከንቱ እዩ ሸቐልቀል። ምዕራፍ እዩ ዝሓይሽ ምስ የሱስ። ካልእ የለን ዝድነቐሉ ኩሉ ከንቱ ከንቱ እዩ። ካልእ የለን ዝድነቐሉ ኩሉ ከንቱ ከንቱ እዩ። ሃሌሉያ። ኣምላኸይ ንስኻ ዕጋበተይ። ሃሌሉያ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅብኢ ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅብኢ ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ኣምልኾስ ክንደይ ትፍቶ ብሓቂ የሱሰይ ስራሕካ ድንቂ እዩ ናይ መስቀል ውዕለትካ ክንደይ ዓቢ እዩ። ንስኻስ ካብ ሞት ኣውፂእካኒ ኣገሪምካኒ ኩሉ ግዜ ስራሕካ ገርመኒ ኩሉ ግዜ ተገርመኒ ኩሉ ግዜ ስራሕካ ገርመኒ ኩሉ ግዜ ተገርመኒ ንስኻ ስለ ዘፍቅርካኒ ካብ ጥፋት ካብ ሞት ኣውፂእካኒ ኣገሪምካኒ ኩሉ ግዜ ስራሕካ ገርመኒ ሃሌሉያ ኩሉ ግዜ ተገርመኒ ኩሉ ግዜ ኩሉ ግዜ ስራሕካ ገርመኒ ኩሉ ግዜ ተደንቐኒ ብዙሓት ብስጋ ልባማት ብዙሓት ዓበይቲ ምሩያት ኣይተጸውዑን ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ። እስከ ብዙሓት ብዙሓት ብስጋ ልባማት ብዙሓት ዓበይቲ ምሩያት ኣይተጸውዑን ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ። የሱስ ንስኻ ክትንቀቐለይ ክትኮነኒ ጎይታይ ኣምላኸይ ኣነ መን እየ ቤተይ ከታያ ዝራሕራሕካለይ እናሓደረ የገርመኒ ካብ ሞት ምጽራሐይ ኣነ መን እየ ቤተይ ከታያ ዝራሕራሕካለይ እናሓደረ የገርመኒ ካብ ሞት ምጽራሐይ። እምልኸካ እምልኸካ ካብ ልበይ ዘኪረ ዝገበርካለይ እምልኸካ እምልኸካ ካብ ውሽጠይ ሰናይካ ካብ ኣብዛሕካለይ። ብዙሓት ብስጋ ልባማት ብዙሓት ዓበይቲ ምርኡያት ኣይተጸውዑን ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ። ብዙሓት ብስጋ ልባማት ብዙሓት ዓበይቲ ምርኡያት ኣይተጸውዑን ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ ንዓይ ግና ውሉድካ ጌርካኒ ነዚ ዓቢ ክብሪ ኣብቂዕካኒ። የፈሰሰ ሰማያዊ ጸጋ ኣኑሮኛል ካንተ ጋር የመረጥከኝ ተባረከኝ። ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያደረገ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያደረገ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያደረገ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል ከእጅ እየበላሁ፣ ሰው የሆንኩት ባንተ ነው። ይሄንን ልቤ አይረሳው፣ ይሄንን ልቤ አይረሳው፣ ይሄንን ልቤ አይረሳው፣ ይሄንን። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁ ኢየሱስ መድኃኒቴ። የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁ ኢየሱስ መድኃኒቴ። ተመቸኝ፣ ቤትህ ተመቸኝ፣ ተመቸኝ፣ ጉያ ተመቸኝ፣ አልመለስ ወደ ኋላ፣ የግብፅ ሽንኩርት ላልበላ፣ ቃል ኪዳን ገባሁ ለራሴ፣ አመልካለሁ ኢየሱሴ። አልመለስ ወደ ኋላ፣ የግብፅ ሽንኩርት ላልበላ፣ ቃል ኪዳን ገባሁ ለራሴ፣ አመልካለሁ ኢየሱሴ። ክበር አንተ ብቻ፣ አንተ ብቻ የለህ አቻ። ክበር አንተ ብቻ፣ አንተ ብቻ የለህ አቻ። ንገስ አንተ ብቻ፣ አንተ ብቻ የለህ አቻ። ኢላባሪና ሞሺ ኢላባራዳ ባዳዳ ቦሺ ካታላ ባርዲና ሞሳካ ኢቫርዶራ ባዳና ሞሺ ክራቫዳላ ባስ። ህልውናኻ፣ ህልውናኻ መንፈስ ቅዱስ፣ ህልውናኻ፣ ህልውናኻ ሌብራድ ላቦስ። ነፍሲ ወከፍ ሰብ ዓይኑ ይዓምት። ሃሌሉያ። ህልውና እግዚኣብሔር ኣሎ ኣብዚ ቤት እዚ። ሃሌሉያ። ክብሪ እግዚኣብሔር ኣሎ። ሃሌሉያ። ድንገት ክኸውን እዩ። ሃሌሉያ። ድንገት እዚ ቤት እዚ ክመልኦ እዩ። ሃሌሉያ። ድንገት ክመልኦ እዩ። ሃሌሉያ። ድንገት ክኸውን እዩ። ሃሌሉያ። ድንገት ክኸውን እዩ። ሃሌሉያ። ድንገት ክኸውን እዩ። ሃሌሉያ። ኤቫርዶራ ባናና ሞሴ ክረቨንት። ብልሳን ጸሊ ነፍሲ ወከፍ ሰብ። ሃሌሉያ። ዤቫርዶ ክራባዳና ሞሴ ክረቨንት ሬሞስ። ባዶነተይ መሊእካ ዕርቃነይ ትሽፍን፣ ብሉጽ ዝሃብካኒ መሊኡ ዘይክደን፣ ሓለዋይ ተትርሮ መታን ከይጨንቀኒ፣ ዓወተይ ተዕብዮ ክሳዕ ዒቕ ዝብለኒ ረዳእየይ። ባዶነተይ መሊእካ ዕርቃነይ ትሽፍን፣ ምሉእ ዝሃብካኒ ፈሲሱ ዘይክደን፣ ሓለዋይ ተዕብዮ መታን ከይጨንቀኒ፣ ዓወተይ ተዕብዮ ክሳዕ ዒቕ ዝብለኒ፣ ረዳእየይ፣ ረዳእየይ የሱስ እዩ ረዳእየይ፣ ረዳእየይ የሱስ እዩ የሱስ ረዳእየይ፣ ረዳእየይ የሱስ እዩ ረዳእየይ፣ ረዳእየይ የሱስ እዩ የሱስ ረዳእየይ። ሃሌሉያ። ሻባሃዶ ላቫዲና ሞሳ ክራባዳላቦስ። ኣብዛ ዓለም ኣብ ምድሪ ናይ ህይወት ዝተዋረድኩ ክመስል ኣብዛ ምድሪ ስደት ኣብ መንገዳ ኣብቲ ናታ ጎደና ዝተዋረድኩ ክመስላ በቲ ግጉይ ዓይና ግና ክትባርኽ ርእየያ ነብሰይ ተደሲታ ንዘይብሉ ከተካፍል ካብቲ ረድኤታ፣ ረድኤታ የሱስ ረድኤታ፣ ረድኤታ ጎይታይ ረድኤታ፣ ረድኤታ የሱስ ረድኤታ፣ ረድኤታ የሱስ ረድኤታ፣ ረድኤታ ጎይታይ ረድኤታ፣ ረድኤታ የሱስ ረድኤታ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ንቀጽሪና ዝለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ እብል ኣለኹ። ኤበኔዘር እግዚኣብሔር እብል ኣለኹ። ረድኤተዩ እግዚኣብሔር እብል ኣለኹ። ኤበኔዘር እግዚኣብሔር እብል ኣለኹ። ረድኤተዩ እግዚኣብሔር። ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እንዳሳገረ፣ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እንዳሳገረ ኣሳጊሩኒ፣ ኣሳጊሩኒ፣ ኤበኔዘር ኣብዚ ኣብጺሑኒ፣ ረዲኡኒ፣ ተሸኪሙኒ፣ ስሙ ይኽበር ኣብዚ። ጉባኤ ብቻ ይዘምር፣ ጉባኤ። እብል ኣለኹ፣ እብል ኣለኹ፣ እብል ኣለኹ፣ እብል ኣለኹ። ሃሌሉያ። እስከ ብጣቕዒት ጭብጨባ፣ ዕልልታ፣ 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 ዕልልታ። ኤበንኤዘር ኣሎ ምሳና። ሃሌሉያ። ሰይ ሃሌሉያ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ኣነ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ፣ ንቐጽሪ እናዝለለ ሰራዊት ዘጥሕስ፣ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። እንታይ እብል ኣለኹ፣ ኤበንኤዘር እግዚኣብሔር እብል ኣለኹ። ረድኤተይ እዩ እግዚኣብሔር። እብል ኣለኹ፣ ኤበንኤዘር እግዚኣብሔር እብል ኣለኹ። ረድኤተይ እዩ እግዚኣብሔር። መዓስ ብሓይሊ፣ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት። ቅድመይ እናወፀ ኣኽራን ምድምዳ፣ ሜዳ ይገብሮ መታን ክሓል። መዓስ ብሓይሊ፣ መዓስ ብሓይሊ፣ መዓስ ብኽእለታ፣ ተሰጊሩ እቲ ኸቢድ ኩነታት። ቅድመይ እናወፀ ኣኽራን ምድምዳ፣ ሜዳ ይገብሮ መታን ክሓልፍ ኣነ። ኣሳጊሩኒ፣ ኣሳጊሩኒ፣ ተሰኪሙኒ፣ ስሙ ይኽበር ኣብዚ። እስከ ብሓንሳብ ጉባኤ ሃሌሉያ እብል ኣለኹ፣ እብል ኣለኹ፣ ንብል ኣለና፣ ንብል ኣለና። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ድየ ሰጊረዮ እቲ ዓቢ ቀጽሪ፣ ንቀጽሪ እናዝለለ ሰራዊት ዘጥሕስ፣ ንሱ እንድዩ ገይሩኒ ንቕድሚት፣ ንቕድሚት ክግስግስ፣ ብሓይሊ ክግስግስ። እብል ኣለኹ፣ ኤበንኤዘር እግዚኣብሔር እብል ኣለኹ፣ እብል ኣለኹ፣ እብል ኣለኹ። ነቲ ማራ እናመቀረ፣ ምድረ በዳ እናለምለመ፣ ዝኸብደኒ እናቕለለ፣ ብዘይፈልጦ እንዳሳገረ፣ ነቲ ማራ እናመቀረ፣ ምድረ በዳ እንዳለምለመ፣ ዝኸብደኒ እናቕለለ፣ ብዘይፈልጦ እንዳሳገረ፣ ኣሳጊሩኒ፣ ኣሳጊሩኒ፣ ኤበንኤዘር ኣብዚ ኣብጺሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ ኣብጺሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ ኣብጺሑኒ። እብል ኣለኹ፣ ኤበንኤዘር እግዚኣብሔር እብል ኣለኹ፣ እብል ኣለኹ፣ እብል ኣለኹ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ ዓቕመይ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ ዓቕመይ። ነንመዓልቲ ጾር ጾረይ እናቕለለ፣ ብዓወት ኣውጺኒ ጸለም እናሃበ፣ ጸላእተይ እንዳሕፈረ። እስከ እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ ዓቕመይ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ ዓቕመይ። ነንመዓልቲ ጾር ጾረይ እናጾረ፣ ብዓወት ኣውጺኒ ሞጎስ እንዳሃበ፣ ጸላእተይ እንዳሕፈረ። እብል ኣለኹ፣ እብል ኣለኹ። ብዓውታ እስከ ሃሌሉያ እብል ኣለኹ። ሃሌሉያ እብል ኣለኹ። እብል ኣለኹ። እስኪ ከምዚ በሎ። መዓስ ብሓይሊ፣ መዓስ ብኽእለት፣ ተሰጊሩ እቲ ከቢድ ኩነታት። ቅድመይ እናወፀ ኣኽራን ምድምዳ ሜዳ ይገብሮ መታን ገሓድ። መዓስ ብሓይሊ፣ መዓስ ብሓይሊ፣ መዓስ ብኽእለት ተሰጊሩ እቲ ኸቢድ ኩነታት ቅድመይ እናወፀ ኣኽራን ምድምዳ ሜዳ ይገብሮ፣ ሜዳ ይገብሮ መታን ክሓልፍ ኣን ኣሳጊሩኒ፣ ኣሳጊሩኒ ኤበኔዘር ኣብ ዝብፂሑኒ ረዲኡኒ ተሰኪሙኒ ስሙ ይኽበር ኣብ ዝብፂሑኒ እብል ኣለኹ፣ እብል ኣለኹ። ጉባኤ ዘምሩ፣ ሃሌሉያ። እብል ኣለኹ፣ እብል ኣለኹ። ጽባሕ እውን ኣይጥርጥሮን ከስግረኒ ይኣምኖ ዝጀመሮ ባዕሉ ይፍጸም ጀማሪ እምነተይ ንሱ ድንግል። ጽባሕ እውን ኣይጥርጥሮን ከስግረኒ ይኣምኖ ዝጀመሮ ባዕሉ ይድምድም ጀማሪ እምነተይ ንሱ ይድምድም። ኣሳጊሩኒ፣ ኣሳጊሩኒ ኤበኔዘር ኣብ ዝብፂሑኒ ረዲኡኒ ተሰኪሙኒ ስሙ ይኽበር ኣብ ዝብፂሑኒ እብል ኣለኹ፣ እብል ኣለኹ፣ እብል ኣለኹ፣ እብል ኣለኹ። እስከ ጣቕዒት ጉባኤ ሃሌሉያ ንኤበንኤዘር ሃሌሉያ። ነቲ ትማልን ሎምን ንዘለኣለም ህያው ዝኾነ፣ ነቲ ትማልን ሎምን ንዘለኣለም ህያው ዝኾነ። ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት፣ ብሳህሉ ይኽልለኒ፣ ምድሓን ገጹ የርእየኒ። ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት፣ ብሳህሉ ይኽልለኒ፣ ምድሓን ገጹ የርእየኒ። እግረም ኣለኹ ብህይወት ምንባረይ፣ ከዕርግ ኣነስ መስዋእቲ ምስጋና። እግረም ኣለኹ ብህይወት ምንባረይ፣ ከዕርግ ኣነስ መስዋእቲ ምስጋናይ። ስለ ዝተገረሙ መን እዩ ዘየመስግን? ተገይሩለይ እንድዮ ብስሙ እዝምር። ስለ ዝተገረሙ መን እዩ ዘየመስግን? ተገይሩለይ እንድዮ ብስሙ እዝምር። ክሓስቦ እንከለኹ ንምንባረይ ኤበኔዘር እግዚኣብሔር ኤበኔዘር ክሳዕ ኣብዚ ረዲኡኒ እዩ። ስሙ ይኽበር፣ ስሙ ይኽበር። ክሓስቦ እንከለኹ ንምንባረይ ኤበኔዘር እግዚኣብሔር ኤበኔዘር ክሳዕ ኣብዚ ረዲኡኒ እዩ። ስሙ ይኽበር፣ ስሙ ይኽበር። ኤበኔዘር ጎይታ ስሙ ይኽበር። ኤበኔዘር የሱስ ስሙ ይኽበር። ኤበኔዘር ጎይታ ስሙ ይኽበር። ኤበኔዘር የሱስ ስሙ ይኽበር። ኣይታኸስ ኣይድቅስ ናይ እስራኤል ቅዱስ፣ ኩሉ ግዜ ንቑሕ ንምህላወይ ትጉህ። ኣይታኸስ ኣይድቅስ ናይ እስራኤል ቅዱስ፣ ኩሉ ግዜ ንቑሕ ንምህላወይ ትጉህ። ቃላት ይሓጽረኒ ክገልጾ እቲ ናቱ፣ ታይ እሞ ክብል እየ ስለ ዘይንገር ውዕለቱ። ቃላት ይሓጽረኒ ክገልጾ እቲ ናቱ፣ ታይ እሞ ክብል እየ ስለ ዘይንገር ውዕለቱ። ምስጋና መሊኤ ክነግር ውሬታ፣ ተንሲኤ እዝምር ነዚ ለዋህ ጎይታ። ምስጋና መሊኤ ክነግር ውሬታ፣ ተንሲኤ እዝምር ነዚ ለዋህ ጎይታ። ክሓስቦ እንከለኹ ንምንባረይ ኤበኔዘር እግዚኣብሔር ኤበኔዘር፣ ክሳዕ ኣብዚ ረዲኡኒ እዩ። ስሙ ይኽበር፣ ስሙ ይኽበር። ክሓስቦ ከለኹ ምንባረይ ኤበኔዘር እግዚኣብሔር፣ ኤበኔዘር፣ ክሳዕ ኣብዚ ረዲኡኒ እዩ። ስሙ ይኽበር፣ ስሙ ይኽበር። ይገርማል ያንተ ስራ፣ ይገርማል ያንተ ፍቅር፣ ይገርማል ያንተ ምሕረት፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ። እስከ ዕልልታ። አኑሮኛል ካንተ። ይገርማል፣ ይገርማል ያንተ ስራ፣ ይገርማል፣ ይገርማል ያንተ ፍቅር፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ። ብወድ ምክንያት ኖሮ ነው ኢየሱሴ፣ ማለባ የገባኝ ገብቶኝ ነው የማለቅስ። ብወድ ምክንያት ኖሮኝ ነው ኢየሱሴ፣ ማለባ የገባኝ ገብቶኝ ነው የማለቅስ። እገረማለሁ ዝም ብዬ፣ እደነቃለሁ በሕይወቴ፣ ዛሬም በአሜን መኖሬ ትውስ ሲለኝ ትናንቴ። እደነቃለሁ በአምላኬ ትውስ ሲለኝ ትናንቴ። እደነቃለሁ ኢየሱሰይ፣ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ፣ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ፣ ኢየሱሰይ፣ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ፣ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ሃሌሉያ። ክብሪ፣ ክብሪ፣ ክብሪ ንየሱስ፣ ንየሱስ፣ ንየሱስ። ካብዚ ንላዕሊ፣ ካብዚ ንላዕሊ ጭደርታ፣ ዕልልታ፣ ጣቕዒት፣ ክብሪ፣ ክብሪ፣ ክብሪ ኣምጽኡ። ሃሌሉያ። ኤቨን ኤዘር እዩ። ኣሜን። ኣምላኽና ኤቨን ኤዘር እዩ። ክሳብ ኣብዚ ዝረድኣና ኤቨን ኤዘር እዩ። ኣምላኸይ እስከ በሎ፣ ረዲእኒ እስከ በሎ፣ ደጊፍኒ እስከ በሎ። እስከ ዕልልታ ኣምጽኡ ንጎይታ። ሃሌሉያ። ሃሌሉያ። ሕጂ ድማ ብሽብሸባ ከነኽብሮ ኢና። ኣሜን። ካብ ዘለናዮ ኩላትና ሓፍ ንበል። ዝተገብረሉ ሰብ ኮፍ ኣይብልን ኣሕዋተይ። ሃሌሉያ። ብኽብሪ፣ ብሓይሊ። ዓንተወይ ሓውና መንፈስ እዚ ናይ ግብረ ሃዋርያት ኩሉ ዘምጽኦ ዝነበረ ንሕና ካብ ናይ ግብረ ሃዋርያት ጸሊና። ሃሌሉያ። ክብሪ ንእግዚኣብሔር ይኹን። ሎሚ ናይ ግብረ ሃዋርያት ስራሕ ክጅምር እዩ። እዚ ጉባኤ እዚ ስራሕ ክጅምር እዩ። ጀሚሩ እዩ እስከ በሎ። ጀሚሩ እዩ እስከ በሎ። መንፈስ እስከ በሎ። ኣብ ልዕለይ እስከ በሎ። ወሪዱ እዩ እስከ በሎ። ሃሌሉያ። እስከ ሽብሸባ፣ ዕልልታ፣ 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 ዕልልታ። ሽብሸባ፣ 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 ሽብሸባ። ሃሌሉያ። ሽብሸባ፣ ሽብሸባ፣ ትዕል፣ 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 ትዕል። ንጎይታ። እንዳባረኽካ ትባርኽ፣ እንዳጸጎኻ ተጸጎ፣ እንዳኣፍቀርካ ተፍቅር፣ እንዳሳገርካ ተሳግር፣ መመሊስካ ትባርኽ፣ መመሊስካ ተጸጎ፣ መመሊስካ ተኽብር፣ መመሊስካ ተሳግር። እንዳባረኽካ ትባርኽ፣ እንዳጸጎኻ ተጸጎ፣ እንዳኣፍቀርካ ተፍቅር፣ እንዳሳገርካ መመሊስካ ትባርኽ፣ መመሊስካ ትጸጎ፣ መመሊስካ፣ መመሊስካ ተሳግር። ሃሌሉያ። ኣይ በረኸት ኣምላኽ ኣብ ልዕሌና እዩ። ሓሳብካ ሰናይ ንዓይ ኩሉ ግዜ፣ መደብካ ግሩም ንዓይ ኩሉ ግዜ፣ ሓሳብካ ድንቂ እዩ ንዓይ ኩሉ ግዜ፣ መደብካ ግሩም እዩ ንዓይ ኩሉ ግዜ፣ ሓሳብካ ብሉጽ እዩ ንዓይ ኩሉ ግዜ፣ መደብካ ሙሉእ እዩ ንዓይ ኩሉ ግዜ፣ ሓሳብካ ዕዙዝ እዩ ንዓይ ኩሉ ግዜ፣ መደብካ ግሩም። ተኣማሚነ፣ ሃሌሉያ። ተኣማሚነ፣ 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 ተኣማሚነ። እሙን እንዲኻ፣ እሙን እንዲኻ፣ እሙን እንዲኻ፣ እሙን እንዲኻ። ተኣማሚነ፣ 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 ተኣማሚነ። እሙን እንዲኻ፣ እሙን እንዲኻ፣ እሙን እንዲኻ፣ እሙን እንዲኻ። ተኣማሚነ ብኣኻ ተወኪለ እንደ ቅጽምካ፣ ተኣማሚነ ብሓይሊ ተወኪለ እንደ ቅጽምካ። ቀሲነ፣ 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 ቀሲነ ብኣኻ። ዓሪፈ፣ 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 ዓሪፈ ብኣኻ። ተኣማሚነ ሓይልኻ ተወኪለ እንደ ቅጽም፣ ተኣማሚነ ሓይሊ ተወኪለ እንደ ቅጽም። ቀሲነ፣ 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 ቀሲነ ብኣኻ። ዓጊበ፣ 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 ዓጊበ ብኣኻ። ንዓይ ትሓስበለይ ሓሳብ ትፈልጦ ኢኻ፣ ስለዚ ዓሪፈ ቀሲነ ኣለኹ። ንዓይ ትሓስበለይ ሓሳብ ትፈልጦ ኢኻ፣ ስለዚ ዓሪፈ ቀሲነ ኣለኹ። ንዓይ ትሓስበለይ፣ ንዓይ ትሓስበለይ ሓሳብ ትፈልጦ ኢኻ፣ ስለዚ ዓሪፈ ቀሲነ። እስከ ተኣማሚነ ብሓንሳብ። ተኣማሚነ፣ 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 ተኣማሚነ። እሙን እንዲኻ፣ እሙን እንዲኻ፣ እሙን እንዲኻ፣ እሙን እንዲኻ። ተኣማሚነ ብኣኻ ተወኪለ እንደ ኣብ ስምካ፣ ተኣማሚነ ሓይሊ ተወኪለ እንደ ቅጽም። ቀሲነ፣ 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 ቀሲነ ብኣኻ። ዓሪፈ፣ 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 ዓሪፈ ብኣኻ። ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝዓቢ ምሳና ኣሎ። ቁጻር ዝፈትሕ መልሲ ዘለዎ ንስም ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ፣ ንስም ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ፣ ንስም ዝግለጽ ሕቶታት ኣበሎ። ኣብቲ ሞተ ሰዓት ተስፋ ዝተቐብጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝናንዑ ሴለ ከም ህልው ዝጽውዕ ግን የሱስ ኣልኣዛር ኣይሞተን ኣሎ። የናታን ኣይሞተን ኣሎ። የናታን ኣይሞተን ኣሎ። ጉዳየይ ኣይሞተን ኣሎ። ጉዳየይ ኣይሞተን ኣሎ። ጉዳይካ ኣይሞተን ኣሎ። ጉዳይካ ኣብዚ ሞተ ሰዓት ተስፋ ዝተቐብጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝናንዑ ሕቶካ ዘይኮኖ ሴለ ከም ህልው ዝጽውዕ ግን የሱስ ኣልኣዛር፣ ኣልኣዛር ኣይሞተን ኣሎ። ኣልኣዛር ራእየይ ኣይሞተን ኣሎ። ራእየይ፣ ጉዳየይ፣ ጉዳየይ ኣይሞተን፣ ጉዳየይ ምስ ብሉጽ ኪዳኑ ናበይ ከደ ሕልሙ ያዕቆብ በለ ክወርድ እየ ናብ ሲኦል ከይተጸናናዕኩ፣ ከይተጸናናዕኩ መንፈሱ ዘሐድስ ቃል ብዝርማት መጾ ሕልሙ ተፈጺሙ ይሞተን። የኒ ብህይወት ኣሎ፣ የኒ ብህይወት ኣሎ፣ የኒ ብህይወት ኣሎ። ኣልኣዛር ብህይወት ኣሎ፣ ኣልኣዛር ብህይወት፣ ዮሴፍ ብህይወት ኣሎ። እስኪ ከምዚ በሎ። ምስ ብሉጽ ኪዳኑ ናበይ ከደ ሕልሙ ያዕቆብ በለ ክወርድ ናብ ሲኦል ከይተጸናናዕኩ፣ ከይተጸናናዕኩ መንፈሱ ዘሐድስ ቃል ብስራት መጾ ሕልሙ ተፈጺሙ ይሞተን። ዮሴፍ ብህይወት ኣሎ። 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 ራእየይ ብህይወት ኣሎ። ራእየይ ብህይወት ኣሎ። ራእየይ ብህይወት ኣሎ። ሃሌሉያ! ዕልልታ፣ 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 ዕልልታ ይገባል። ሽብሸባ፣ ሽብሸባ፣ ሽብሸባ። ክብሪ ንጎይታ ይኹን። ኣብዚ ሞተ ሰዓት ተስፋ ዝተቐብጾ፣ ራብዕቲ ዝገበረ ሬሳ፣ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምዝናንዑ ሕቶካ ዘይኮኖ፣ ዘየለ ከም ህልው ዝጽውዕ ግን የሱስ። ኣልዓዛር ኣይሞተን፣ ኣልዓዛር ኣይሞተን፣ ኣልዓዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ። እስኪ ከምዚ በሎ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል፣ ድገሞ፣ ሃሌሉያ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ እንታይ? ዎ ኢሉኒ እሞ፣ መን ይቀውም እመይ? መንፈስ ኣቦታተይ ኣብ ልዕለይ እዩ፣ መንፈስ ኣብ ልዕለይ፣ መንፈስ ኣቦታተይ ኣብ ልዕለይ እዩ፣ መንፈስ እግዚኣብሔር ኣብ፣ ንኽእላ ኢና ንውረሳ ዝብል መንፈስ ኣቦታት፣ ንኽእላ ኢና ንውረሳ ዝብል፣ ኣይትኽእልን ኢኻ ይብለካኒ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪድኒ እሞ፣ መን ይቐውም? መን ይቐውም ኣብ ቅድሚ? መንፈስ እግዚኣብሔር ኣብ ልዕለይ እዩ፣ መንፈስ እግዚኣብሔር ኣብ ልዕለይ እዩ፣ መንፈስ እግዚኣብሔር ኣብ፣ ቅብኣት፣ ቅብኣት እግዚኣብሔር፣ ሓይሊ እግዚኣብሔር፣ ሓይሊ ኣይክእልን የብልን፣ ኣይክእልን የብልን፣ ኣይ፣ በሉ፣ በሉ፣ በሉ። ኣይክእልን የበለ። ከኣሌ ምሳይ፣ ከኣሌ ተጀግና፣ ተጀግና፣ ተሓያል፣ ተሓያል፣ ትብርትዕ፣ ትብርትዕ፣ ትብርትዕ። ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን። ተሓያል ምሳይ ከሎ፣ ተሓያል ምሳይ፣ ትጅግና፣ ትጅግና፣ ትዝብርትዕ፣ ትብርትዕ። ዘልመደኒ ኣለዎ፣ ዘልመደኒ፣ ሽብሸብ። ዘልመደን፣ ዘልመደን። እንታይ ልሚድካ? መንፈስ፣ ሓይሊ፣ ክብሪ። ዘልመደን ኣለዎ፣ ዘልመደኒ። ኣንበሳ ንድብ ዘየፍርሐኒ። ዘልመደን ኣለዎ፣ ዘልመደኒ። ማዕበላት ንኽእላ ኢና ንውረሳ ዝብል፣ ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ። ወሪድኒ እሞ መን ይቀውም ኣብ ቅድመይ? መንፈስ ኣቦታት ኣብ ልዕለይ፣ መንፈስ እግዚኣብሔር ኣብ ልዕለይ፣ መንፈስ እግዚኣብሔር፣ መንፈስ እግዚኣብሔር። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል፣ ኧረ ብሓንሳብ። እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ፣ እንታይ የስግኣኒ ነፍሰይ፣ እንታይ ምን ልሁን፣ ምን ልሁን፣ ምን ልሁን፣ ከዚህ በላይ፣ ከዚህ በላይ ምን ልሁን፣ ምን ልሁን፣ ምን ልሁን፣ ምን ልሁን፣ ከልጅ በላይ፣ ከልጅ በላይ ምን ልሁን? በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር፣ ምን አለ ክብር፣ ምን አለ ክብር፣ ምን አለ፣ በለ፣ በለ፣ ምን አለ ክብር፣ ምን አለ፣ ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ፣ ከዚህ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ፣ ከልጅ በላይ ምን ልሁና፣ በአባቴ ቤት በሰማይ፣ አውጅዎ፣ መቀመጤ ከቅዱሳን ጋራ መዘመሬ ለጌታ ከዚህ በላይ ምን አለ? ምን አለ? ምን አለ? ምን አለ? ምን አለ? ምን አለ? የዳዊት መክፈቻ በእጁ ላይ ያዘው ችግሬ ሰብስቦ አነጋገረው ለብዙ ዘመናት የተከተለኝ አሮጌ ታሪኬ፣ አሮጌው ታሪኬ አዲስ ሆነልኝ፣ አዲስ ሆነልኝ። ሁሉ፣ ሁሉ አዲስ ሆነ፣ ሁሉ፣ ሁሉ አዲስ ሆነ፣ ሁሉ አሮጌው አለፈ፣ አለፈ፣ አሮጌው አለፈ፣ አለፈ፣ አሮጌው አለፈ። ኣብዚ ሞተ ሰዓት ተስፋ ዝተቐብጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምስ ራንዖ ገለ እኳ ዘይኮኖ ዘየለ ከመለው ዝጽዋዕ ብኢየሱስ። ኣልዓዛር፣ ኣልዓዛር ኣይሞተን ኣሎ። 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 እስከ ሽብሸባ ንጎይታ፣ ሃሌሉያ። እልልታ፣ እልልታ፣ እልልታ። ክብሪ፣ ክብሪ ንዓኻ የሱስ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ንቕርጾም ተዛረብቲ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ንስኻ ኢኻ ተመሊሱ ከይትንስእ፣ ንስኻ ኢኻ ተቖጽላት፣ ንስኻ ኢኻ ሰልፊ ነቲካዮ። ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓቲኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ፣ ንቓልካ ተገሂኻሉ፣ ንቓልካ ተገሂኻሉ፣ ንቓልካ ተገሂኻሉ፣ ንቓልካ ተገሂኻሉ፣ ንቓልካ ተገሂኻሉ፣ ንቓልካ ተገሂኻሉ። ታሪኽ ዘይኮነ የርእየዮ፣ ብሰማዒት እዝኒ ሰማዕክዮ፣ ህያውነትካ ኣበይ ብምስጋና መሊእካዮ። ታሪኽ ዘይኮነ የርእየዮ፣ ብሰማዒት እዝኒ ሰማዕክዮ፣ ህያውነትካ ብዓይኒ ኣፈይ ብምስጋና፣ ኣፈይ ብምስጋና፣ ኣፈይ ብምስጋና፣ ኣፈይ ብምስጋና፣ ኣፈይ ብምስጋና መሊእካዮ። ንስኻ ኢኻ ተመሊሱ ከይትንስእ፣ ንስኻ ኢኻ ከቦር ጸላተይ ከይገብር ንፍቓዱ፣ ዓቲኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንቓልካ፣ ንቓልካ ተገሂኻሉ፣ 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 ንቓልካ። ንቓልካ ተገይርካ። ሃሌሉያ። ኢየሱስ ጎይታይ። ኧረ ኢየሱስ ጎይታይ። ሃሌሉያ። ናይ ኣምልኾ መንፈስ ኣሎ ኣብዚ ቤት። ሃሌሉያ። ናይ መዝሙር መንፈስ ኣሎ ኣብዚ ቤት። ሃሌሉያ። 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 ኢየሱስ ይባረኽ። ኢየሱስ ይባረኽ። ሃሌሉያ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ። ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ሴርካ ሰልፉ በቲንካዮ፣ ዕድል ከሊእካዮ፣ ንስኻ ኢኻ ከይገብር ንፍቓዱ፣ ዓጺኻዮ መንገዱ፣ ኣፍሪስካ ንሓሳቡ፣ እስከ ብሓባር ንቓልካ፣ ንቓልካ ተገሂካሉ፣ ንቓልካ ተገሂካሉ፣ ንቓልካ ተገሂካሉ፣ ንቓልካ ተገሂካሉ፣ ንቓልካ ተገሂካሉ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ይባረኽ። ኢየሱስ ኣብ ማእከልና ኣሎ። ሃሌሉያ። እቲ ብመንፈሱ ዝግልገል ኣምላኽ ኣብ ማእከልና ኣሎ። ሃሌሉያ፣ ሃሌሉያ። ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ። ሰናይ ተሓስበለይ፣ ጽቡቕ ተሓስበለይ፣ ቀቅድመይ ሓሊፍካ ትምድምድ መገደይ፣ ተጸብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ኩሉ ከም ዝጽብቕ። ቀቅድመይ ሓሊፍካ ትምድምድ መገደይ፣ ተጸብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ከመይ ከም ዝጽብቕ ትፈልጥ በይንኻ፣ ትፈልጥ በይንኻ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻ ኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነሲ መን ኣለኹ? ኣነሲ መን ኣለኹ? ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣነ እሞ መን ኣለኹ? ኣነ እሞ መን ኣለኹ? ኣነ ሳካታ። ኩሉ ነገር ንሰናይ። ራፓታ ሳካታ ላባሃታ ጂዳ ባንዳ። ሊካታ ሳካታ ላባሃታ ጂዳ ባሃታ ሳካታ ላባንዳ። ንሰናይ ክድግፍ ንሰናይ። ርእየዮ ክድግፍ ኩሉ ነገር ንሰናይ። ላፓንታ ሲካታ ፓታ ሲካታ ላባንዳ። ሊፓካታ ሳካታ ላባኣቶ ጂዳ ማንዳ። ሪካታ ሳካታ ላባኣቶ ጂዳ ባንዳ። ጌታ ተባረክ። ሃሌሉያ። እግዚኣብሔር ልዕል ይበል። ሃሌሉያ። ሊካታ ሳካታ ላባኣቶ ጂሰስ። እስኪ በዝጸናሓና ኣምልኾ ደስ ዝበሎ ተልዮ። ሃሌሉያ። እስኪ ዕልልታ ንእግዚኣብሔር። ሃሌሉያ። ዕልልታ ንእግዚኣብሔር። ዕልልታ ንእግዚኣብሔር። ጣቕዒት ዕልልታ ይሰምዕ ኣለኹ። ሃሌሉያ። ሎሚ ሓድሽ ነገር ምውራስ ኣሎ። ሃሌሉያ። ቅድሚ ሕጂ ዘይኣተኻዮ ክትኣቱ ኢኻ። ዝተዳለወሎ ድዩ? ሃሌሉያ። ዝተዳለወሎ ድዩ? ሃሌሉያ። እስኪ ከም ዝተዳለወ ሰራዊት፣ ሃሌሉያ። እስኪ ዕልልታ፣ እንደገና፣ እንደገና ዕልልታ። ጣቕዒት ዕልልታ። ሃሌሉያ። ሪካ ታፓንታ ሲካ ታላፓንዳ። ሎሚ ኣብ ተዳለወልካ ሓድሽ ክብሪ ክትኣቱ ኢኻ። እስኪ ዝኣመነ ኣሜን ይበ። ዝተዳለወለይ ክብሪ ኣሎ በሎ። ሓድሽ ክብሪ ኣሎ በሎ። ሓድሽ ስፍራ ኣሎ በሎ። እስኪ ዝኣመነ ኣሜን ይበ። ከም ዝወርስ እስኪ ኣሜን በሎ። ከም ወራሲ እስኪ ኣሜን በሎ። ሪፓ ካታፓንታ ሲላ ባንዳ። እስኪ ን5 ደቂቕ ብልሳን ክትጽሊ ኢኹ። ጸሊ፣ ናብ ጣኹም ዘሎ ጸሊ፣ ጸሊ ን1 ደቂቕ፣ ን1 ደቂቕ። ሃሌሉያ። ቅድሚ ናብ ቃል ምሕላፍና። ሪካ ታፓንታ ሲካ ታፓንዳ። ላፓንታ ሲካ ታፓንዳ። ሪፓ ፓ ፓ ፓ። ሎሚ ክትኣቱ ኢኻ። ሃሌሉያ። ናብ ተባህለልካ ስፍራ፣ ሃሌሉያ፣ ብምልኣት ክትኣቱ ኢኻ። ብምልኣት ክትኣቱ ኢኻ። ብምልኣት ክትኣቱ ኢኻ። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። ጸሊ፣ ጸሊ፣ ናይ ጸሎት ሰራዊት፣ ናይ ጸሎት ሰራዊት፣ ጸሊ፣ ጸሊ፣ ናይ ሓይሊ ሰራዊት፣ ጸሊ። ሪካ ፓ ፓ ፓ። ሊፓ ፓ ፓ ፓ ፓ። ጸሊ፣ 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 ጸሊ። ሪካ ታፓንታ ሲካ ታፓንታ ሲካ ታፓንታ። ሎሚ ኣብዚ ዘለና ናብ ሓድሽ ክብሪ ክንኣቱ ኢና። ኣብዚ መጻናዮ ዘይኮነስ በሎ፣ ናብ ሓድሽ ክብሪ ክትኣቱ ኢኻ። ናብ ሓድሽ ክብሪ ክትኣቱ ኢኺ። ናብ ሓድሽ ኣቕጣጫ ክትኣቱ ኢኻ። ብሓድሽ መንፈስ፣ ብሓድሽ ክብሪ፣ ብሓድሽ ሓይሊ ሎሚ ምልቃቕ ክኸውን እዩ። ምልቃቕ ክኸውን እዩ። ተራ ሰብ ኣይኮንኩን በል። መለኮታዊ ሓይሊ ኣለኒ። መለኮታዊ ሓይሊ ኣለኒ። መለኮታዊ ክብሪ ኣለኒ። ጸሊ፣ ጸሊ፣ ጸሊ። ረካታፓ እንታሲካታፓ። ኮፍ ኣይፍቀድን እዩ። ጠጠው ኢልኩም ጸሊ። ጸሊ፣ ጸሊ። ሃሌሉያ። ላፓንታ ሳካታፓንታ ሲካታፓንዳ። ሊካታፓታ ሲካታላፓ ኣተጂደ። ላፓንታ ሲካታ። ጸሊ እስኪ ንሓደ ደቂቕ። ሃሌሉያ። ሎሚ ናብቲ ተባህለካ ክትፈጥን ኢኻ። ብሓይሊ ክትልቀቕ ኢኻ። ብሓይሊ ክትልቀቕ ኢኻ። ብሓይሊ ክትልቀቕ ኢኻ። ብሓይሊ ክትልቀቕ ኢኻ። እግዚኣብሔር ናብ ዝረኣየካ ክትልቀቕ ኢኻ። ሎሚ ናይ ሓይሊ ምርኻብ ክኸውን እዩ። ናይ ሓይሊ ምርኻብ ክኸውን እዩ። ናይ እሳት ምርኻብ ክኸውን እዩ። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። ሻካታ ፓንታ ሴካታ ላባንዳ። ሪፓ ካታ ሲካታ ፓንዳ። ሊፓንታ ሳካታ ፓንዳ። ኤላ ባንዳ ሲካታ ላባ ኣታ ጂዘስ። ሪካታ ሳካታ ላባንዳ። እስኪ ከም ሓያል ጅግና በሎ። ከም ሰራዊት ኣምላኽ በሎ። ብሓይሊ ክጥሕስ እየ በሎ። ብሓይሊ ክኣቱ እየ በሎ። ብሓይሊ ክወርስ እየ በሎ። ብሓይሊ ክገዝእ እየ በሎ። ብሓይሊ ክገዝእ እየ በሎ። ዝኣመነ ተልዩ ዕልልታ ንእግዚኣብሔር። ሃሌሉያ። ዕልልታ ንእግዚኣብሔር። ጎይታ ይባረኽ። ንእሽቶ ምርዳእ ክንወስድ ኢና። ቀጺልና ኸኣ ብሓይሊ ክንጽሊ ኢና። እግዚኣብሔር ይባረኽ። ብፍቕሪ ኣምላኽ ከፍ ክንብል ኢና። ጎይታ ይባረኽ። ነጣኹም ዘሎ ምውራስ በልዎ። ብሓይሊ ይበልዎ። ብዘረባ ኣይኮነን። ብሓይሊ ይበልዎ። ምቕጻል ብሓይሊ ይበልዎ። ምግዛእ ብሓይሊ ይበልዎ። ብሓይሊ ይበልዎ። ካብዚ ሰዓት ጀሚርካ በልዎ። ካብ ሓይሊ ናብ ሓይሊ በልዎ። ካብ ክብሪ ናብ ክብሪ በልዎ። ክትልቀቕ ኢኻ በልዎ። ክትወጽእ ኢኻ በልዎ። ክትድይብ ኢኻ በልዎ። እስኪ ዝኣመነ እንተልዩ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሎሚ ብኹሉ ኣብ ዘለናዮ ዘመን ሓይሊ ዘይብሉ ወላ ሓንቲ የብሉን። ከምኡ በሎ፣ በጣም ሓይሊ እንተ ዘይብልካ ወላ ሓንቲ ይብልካን በሎ። ምኽንያቱ ዓለምና ዓለም ናይ ምንታይ? ናይ ሓይሊ እዩ። ዓለም ናይ ምንታይ? ናይ ሓይሊ እዩ። ከምኡ በሎ፣ በጣም ዘለዎ ዓለም ናይ ሓይሊ እዩ በልዎ። ኣብ ትሕቲ ምድሪ እንተኸይድካ በልዎ፣ ናይ ጸልማት ዓለም ከይተረፈ በልዎ፣ ብሓይሊ እዩ ዝወስድ በልዎ። ሰባት ከኣ በልዎ፣ ብሓይሊ እዮም ዝወስዱ። ኣምላኽ ከኣ በልዎ፣ ብሓይሊ እዩ ዝወስድ በልዎ። ሕጂ ኣብዚ ዘለናዮ ኩሉ ብሓይሊ ስለ ዝምንዝዕ ናይ ሓይሊ ምርዳእ ንእሽቶ ክንወስድ ኢና። እግዚኣብሔር ይባረኽ። ሒዝናዮ ዝቐነና ዝሓለፈ ሰንበት መንፈሳዊ ቅልስ ዝብል ኮይኑ፣ ሎሚ እውን መንፈሳዊ ቅልስ ካልኣይ ክፋል ኮይኑ ምስቲ ሒዝናዮ ዘለና ናይ መጀመርታ ሰንበት ናይ ወርሒ ጥቅምቲ ናይ ኣዋጅ መዓልቲ ዘለና ሎሚ ኣብቲ ናይ ሓይሊ ዝብል ሓሳብ ኣብ መንፈሳዊ ቅልስ ኮይኑ ናይ ሓይሊ ስትራተጂ ዝብል ክንርኢ ኢና። ምኽንያቱ ሓደ ካብቲ ቅልስ ሳይክል እዩ። ሓይሊ እንተዘይብሉ ንብዙሕ ኣትሒዝካ ንታሕቲ፣ ኣማያት ብምሉኡ ጸሪሎ ኢሉ ዝሓለፈ ዘንበብና ኣብ ራእይ ዮሃንስ 12:12። ምድሪ ግን ቁሩብ ግዜ ተሪፍዎ ስለ ዘሎ ዲያብሎስ ብዓቢ ቁጥዓ ተንሲኡሎ ይብል። ዋይ እንድሕር ኢልና ሓይሊ ማለት እዩ፣ ካልእ ኣይኮነን። ዲያብሎስ መበሊኡ ስም ኣይኮነን ተጸዊዑ። ምስኡ ሒዝዎ ዝወጸ ብዙሕ ኣብ ዓለም፣ ኣብ ኮስሞስ፣ ኣብ ዩኒቨርስ ድብልቕልቕ ዘእተወ ናይ ሓይሊ ምዝንባዕ ኣሎ ማለት እዩ። ናይ ሓይሊ ምዝንባዕ ደገ ዝሃበ ናብ ኩሉ ኸዓ ኣትዩ ማለት እዩ። ኣብ ፍጥረት ኣትዩ፣ ኣብ ሰብ ኣትዩ፣ ኣብ ኩሉ ዓይነት ስራሕ ኣትዩ ማለት እዩ። ነዚ ድብልቕልቕ እዚ ንዓና ይኹን ንቤትና፣ ነቲ እንሓስቦ ንቕድሚት እንኸዶ መንገዲ በየናይ ሓይሊ እዩ እቲ ቅልስ ዘሎ ክርድኣና ኣለዎ። ምኽንያቱ ዲያብሎስ ምስ ወደቐ ጸረ ዝኾነ፣ ኣዕናዊ ዝኾነ፣ ኣታላሊ ዝኾነ፣ ቀታሊ ዝኾነ፣ ኣሕማሚ ዝኾነ፣ ኩሉ ዓይነት ቫይረስ፣ ኩሉ ዓይነት ሕማማት፣ ኩሉ ዓይነት ድኻማት፣ ኩሉ ዓይነት ዘይምስምማዕ፣ ኩሉ ዓይነት ምቅትታል፣ ኩሉ ዓይነት ምትላላት ካበይ ዝብገስ? ካብቲ ጸረ ሓይሊ እዚ ናይ ኣምላኽ ዲያብሎስ እዩ ዝብገስ ማለት እዩ። እቲ ጸላኢ ኢልዎ ዘሎ፣ እቲ ተላሊ፣ ኣዕናዊ፣ ቀታሊ ኢልዎ ዘሎ። እዚ ሕጂ ሓደ ፓወር እዩ። ስለዚ ነዚ ፓወር እዚ ብኸመይ ንርድኦ ወሳኒ እዩ ማለት እዩ። እግዚኣብሔር ከ ንዓና ነዚ ናይ ጸላኢ ሓይሊ ንምህራም ወይ ድማ ንምልጋስ እንታይ ዓይነት ምስትውዓል ከፊቱልና ኣሎ ክርድኣና ክእል ኣለዎ። ኣብ ሉቃስ 10:19 እንታይ ይብል? ሉቃስ 10:19፣ "እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን" ኢሉ። ቁጽሪ 1 ግን ረኣይዎ። "ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ።" የሱስ ባዕሉ እዩ ዝዛረብ ዘሎ ብሉቃስ። ባዕሉ እዩ እንታይ ዝብል ዘሎ? "ተመንን ዕንቅርቢትን ክትረግጹ፣ ኩሉ ሓይሊ ጸላኢ ከኣ ክትረግጹ ሓይልን ስልጣንን ሂበኩም ኣለኹ።" ተመንን ዕንቅርቢት እዞም ኣብዚ ንሪኦም ፊዚካሊ ኣይኮኑን፣ ኣብ መንፈሳዊ ዓለም ማለት እዩ። ብናይ ተመን፣ ብናይ ዕንቅርቢት ኩሉ ዓይነት ኣጋንንታዊ ስራሕ እንታይ ኮይኑ እዩ? ዋንስ ሰብ ምስ ወደቐ ብናይ ዲያብሎስ ምኽሪ እዚ ኩሉ ሓይልታት ኣብ ፍጥረት እንታይ ኣሎ? ሓይሊ ጸላኢ ኣሎ ማለት እዩ። ጥንቆላ፣ ድግምቲ፣ ኩሉ ዓይነት መንፈሳዊ ምዝንባዕ ስለ ዘለዎ ንተመንን ዕንቅርቢትን ንኩሉ ሓይሊ ጸላእን ክትረግጹ እንታይ ሂበኩም ኣለኹ? ስልጣን ሂበኩም ኣለኹ። ስለዚ ልቢ በሉ ማለት እዩ። የሱስ ክርስቶስ ከምኡ ክብል ከሎ በንጻሩ ነቲ ስልጣንን ሓይልን ዝተዋሃበካ ኣብ ምጥቃምን ኣብ ምዕባይን ኣብ ምህናጽን እንድሕር ንዕኡ መሊኽካ ኣብ ስራሕ ድሕር ዘየውዒልካዮ ኸዓ ተመንን ዕንቅርቢትን ከዕንዉኻ እዮም ማለት እዩ። ምኽንያቱ ጠንኮልቲ የዕንዉኻ፣ ደገምቲ የዕንዉኻ፣ ኣስማተ የዕንዉኻ፣ ሕማም የዕንወካ፣ ኩሉ የዕንወካ ማለት እዩ። ዋይ? እቲ ሓይልን ስልጣንን ናይ ኣምላኽ ብግቡእ ለቢስካ፣ ብግቡእ ኣብ ስራሕ ተዘይውዒልካዮ፣ እቲ በንጻሩ ኣጥፍኣዮ ዝተባሃልካዮ የጥፍኣካ ማለት እዩ። ከምኡ ኢና ኸዓ ንርኢ ዘለና። ዓለም ብምሉእ ናበይ ይጠፍእ ኣሎ? ናብ ጸልማት ጠፍእ ኣሎ። ስለዚ የሱስ ክርስቶስ ክዛረብ ከሎ ክፉእ ኣሎ፣ ሓይሊ ጸላኢ ኣሎ፣ ተመንን ዕንቅርቢትን ኣሎ፣ ኩሉ ዓይነት ምኽሪ ሕማም፣ ኩሉ ዓይነት ምኽሪ ምድንጋር ናይ መን? ናይ ጸላኢ ኣሎ። ስለዚ ነዚ ብስልጡን ኣገባብ በቲ ተዋሃበኩም ስልጣን ናይ የሱስ ክርስቶስ ኣብ ምምላኽ ስጋዕ ደረጃ ኣብ ምግዛእ ስጋዕ ትበጽሕ እንድሕር ዘይከይድካ፣ ጎይታ ተቐቢለ ኢልካ ትድቅስ ተሓዲርካ ዋላ ሓንቲ። ልዕሊኡ ዝኸደ ናብ ምምላኽ፣ ናብ ምቁጽጻር፣ ናብ ምድያብ፣ ናብ ምግዛእ ክትበጽሕ ክትክእል ኣለካ። ቤትካ ክተጽሪ፣ ህይወትካ መጀመርታ ክተጽሪ ማለት። ምኽንያቱ ዘይኣተወ ሰብ ስለ ዘየለ። ካብቲ ናይ ኣረጊት መንነት ማለት እዩ። እግዚኣብሔር ይባረኽ። ስለዚ ዛትስ ዋይ ነዚ ሓድሽ ኪዳናዊ ምርዳእ፣ ናይ ሓይሊ ምርዳእ፣ ናይ ሓይሊ ስትራተጂ እዩ እግዚኣብሔር ዝዛረብ ዘሎ። ኣብ ሓድሽ ኪዳን ናይ ሓይሊ ስትራተጂ ባዕሉ እዩ ጎይታና የሱስ ክርስቶስ ዝዛረብ ዘሎ። ዛትስ ዋይ ኣብ ኤፌሶን ምዕራፍ 6 እንተርኢናዮም ባዕሉ ጳውሎስ ክልተ ናይ ሓድሽ ኪዳን ኣገልገልቲ ወይ ድማ ነቲ ሓቂ ካብ ኣምላኽ ዝገለጹልና ሓይሊ ኣብ ሓድሽ ኪዳን እንታይ እዩ? ኣገዳሲ እዩ። ከም በልዎ፣ ኣብ ሓድሽ ኪዳን በልዎ፣ ኣብ ዘለኻዮ ወቕቲ በልዎ፣ ብዘይ ሓይሊ በልዎ፣ ወላ ሓንቲ ኣይትሰርሕን ኢኻ በልዎ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ኢሉ። ምስ ምንታይ? ምስ መናፍስቲ እከይ። ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋም ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ልበሱ ኢሉ። ስለዚ ንፍሕሶ ሰይጣን ምቅዋም ምእንቲ ክትክእሉ ኢሉ፣ ኩሉ ኣጽዋር ኣምላኽ እንታይ ግበሩ? ልበሱ። ኣጽዋር ኣምላኽ ዘይለበሰኸ ካብ ፍሕሶ ሰይጣን ክወጽእ ኣይክእልን እዩ። ኣጽዋር ኣምላኽ ዘይለበሰ፣ ብብቑዕ ዘይመላለስ፣ ብጸሎት ዘይመላለስ፣ ብምርዳእ መሊኡ ድማ ካብ ናይ እግዚኣብሔር ሓይሊ መዓልታዊ እንዳተቐበለ ብጣዕሚ ሕብረት ዘለዎ፣ መንፈስ ዘለዎ፣ መንፈስ እዩ ዘጥፍኦ ንጸላኢ። ዘረባ ኣይጥፎን እዩ። ዘረባኻ ብመንፈስ ዝወፀ ዘረባ ክኸውን ኣለዎ። ብስልጣን ዝወፅእ ክኸውን ኣለዎ። ብሓይሊ ክወፅእ ክኽእል ኣለዎ። ሕብረት ዘለዎ እዩ ከዓ መንፈስ ዘለዎ። ስልጣን ይጥቀም ማለት እዩ። ምርዳእ ዘለዎ። እዚ ስትራተጂ ዘለዎ ጥራይ እንታይ ዝገብር ማለት እዩ? ናብቲ ናይ ካብ ፍሕሶ ሰይጣን ይወፅእ ማለት እዩ። ፍሕሶ ማለት ዋይልስ ማለት እዩ። ብጥበብ ዝመልአ ማለት እዩ። ናይ ምትላል ዓለም ማለት እዩ። ኣጽዋር ኣምላኽ ከዓ ኩሉ ጥበብ ኣምላኽ፣ ኩሉ ምርዳእ ኣምላኽ፣ ኩሉ ዋልታ እምነት፣ ኩሉ ዓይነት ናይ እግዚኣብሔር ኣጽዋር ተቐሪቡልካ ዘሎ ብምርዳእ ምልባስ ማለት እዩ። ኣብ ቀዋሚ ብጽሕና ምህላ ማለት እዩ። እዚ እንድሕር ዘይሃልዩ ፍሕሶ ሰይጣን እንታይ ክገብረካ እዩ? ጻወት። ዳረኣኻዮ ካብ ኢድካ ሰብ ኸይድ፣ ዳረኣኻዮ ካብ ኢድካ ገንዘብ ኸይድ፣ ዳረኣኻዮ ካብ ኢድካ ስራሕካ ኸይድ፣ ዳረኣኻዮ እዚ ኩሉ እንታይ? ፍሕሶ እዩ። ዳረኣኻዮ ኣጋንንቲ ዓሌትካ ሙሉእ ሕማም ይቕምጠሉ። ዳረኣኻ ኣብ ዝኸድካዮ ሃገር ባርያ ትኸውን። ካብ ናይ ስደት ዓለም ከም ዘይትወፅእ ገብረካ ሓይሊ ፍሕሶ እኮ እዩ ስደት። ስደት ፍሕሶ እዩ። ሰባት ደስቲንኦም ከይወፅእ፣ ሰባት ዓቕሞም ከይወፅእ፣ ሰባት ኣብ ብርሃን ገዛእቲ ከይኮኑ ብዝተኾነ ይኹን ሰበኽ ሳግም ገብረካ። ካብን ናብን ኣብ ስደት ዓለም የንብረካ። ኣብ ሱዳን ዓቢ ትካል ተክል ትብቅሶ፣ ኣብ ገለ ትተክል ትብቅሶ፣ ኣብ ገለ ትተክል ትብቅሶ፣ ኣብ ገለ ትብቅሶ። እንታይ እዩ እዚ? ፍሕሶ እዩ። ፓወር እዩ፣ ሓይሊ ስለ ዝየለ እዩ። ስለዚ ሓይልን ስልጣንን ሒዝካ ኢኻ ትነብር ኣብ ምድሪ። ኩሉ እንታይ ብፍሕሶ ሰይጣን እዩ ዘልዕለካ ማለት እዩ። ምክንያቱ ክትገዝእ፣ ኣብ ኣምላኽ ብሰላም ክትገዝእ፣ ብሓይልን ስልጣንን ናይ ክርስቶስ ትገዝእ። ነዚ ሕጂ እንታስዋይ ናይ ሓይሊ ምርዳእ ክህልወና ኣለዎ። ከመይ ዓይነት ሓይሊ? ቤትካ ዕግርግር ተልይዎ ናይ ሓይሊ ድኽመት እዩ። ጽልእ እንተልዩ ናይ ሓይሊ ድኽመት እዩ። ስራሕ ምክንዋ እንተኣብዩካ ፍሕሶ ሰይጣን እዩ። ኣብ ጽልእ ዘንብረካ እንተልዩ ፍሕሶ ሰይጣን። እዚ ሕጂ ኣብ ቅልስ ከም ዘለና ምፍላጥ ማለት እዩ። ቁፅሪ 1 ምርዳእ ኣብ ቅልስ ማለት ስትራተጂ ናይ ዲያብሎስ ኮለል ከብለካ እዩ ዝደሊ። ናቱ ስትራተጂ ኣለዎ። ምክንያቱ ኣዕናዊ እዩ። ንዕኡ እዩ ደኣ፣ ንዓና እዩ ደኣ ኣዕናዊ ንብሎ ዘለና እምበር ንዕኡ ምዕናው ቀዳማይ ስልቲ ናቱ እዩ። ስትራተጂ ኣለዎ ከዓ ከመይ ገይሩ ከም ዘዕንው ማለት እዩ። ከመይ ገይሩ ከም ዘታልል፣ ከመይ ገይሩ ከም ዝቐትል ናቱ ስትራተጂ ኣለዎ። ምዕናው ሱቕ ኢሉ ይኮነ ዝመፅእ። ዋይልስ እዩ፣ ብጣዕሚ ትሪክ ዘለዎ ማለት እዩ። ኣታላሊ ማለት። ገዛኻ ክትገድፍ ኣይርዳእካን እዩ፣ ግን ፍሕሶ እዩ። ስራሕካ ክትገድፍ ኣይርዳእካን እዩ፣ ግን ፍሕሶ እዩ። ሰበይትኻ ክትገድፍ ኣይርዳእካን እዩ፣ ግን ከ ፍሕሶ እዩ። ዝሃነፅካዮ ክፈርስ እንታይ እዩ? ኣብቲ ፍሕሶ እዩ። ናይ ዲያብሎስ እንታይ? ፍሕሶ እዩ። ስለዚ ነዚ ብወላ ሓደ መንፈሳዊ ስለ ዝኾነ፣ ብናይ ዲያብሎስ ምኽሪ ስለ ዝኾነ፣ ነዚ ፍሕሶ እዚ ክትሃርመሉ ትኽእል የሱስ ክርስቶስ ጥራይ ሂቡ ኣብ ምድሪ። እንታይ ሂቡ? ስልጣን ሂቡ፣ ሓይሊ ሂቡ። ናይ መን? ናይ ርእሱ። ንኹሉ ፍሕሶ ሰይጣን እንታይ ትገብሩሉ? ተፍርስሉ። ንኹሉ ተመንን ዕንቅሪቢት እንታይ ትገብሩሉ? ትሰጉሉ። ቤታት ዘባላሹ ዘሎ፣ መዓት ሕማማት ኣብ ደቂ ሰባት ኣቐሚጡ ዘሎ፣ እዚ ኩሉ ካበይ ዝወፀ እዩ? ካብ መዓሙቕ ዝመፅእ እዩ። ኣጋንንቲ እዮም ዘቐምጥዎ ሕማማት፣ ማእሰርትታት። ካብ መዓሙቕ እዩ ዝመፅእ። ርኹሳት መናፍስቲ እዮም። ነዚ ዝሰጉግ ናይ መን ሓይሊ? ናይ እግዚኣብሔር ሓይሊ። እግዚኣብሔር ይባረክ። እስኪ ብሓይሊ በሉ። ቤተይ ከፅሪ በሉ። ከተማይ ከፅሪ በሉ። ከባቢየይ ከፅሪ በሉ። ብሓይሊ መሊኤ በሉ። ንኹሉ ውዲት ጸልማት በሉ። ንኹሉ ፍሕሶ ጸልማት በሉ። ፍሕሶ ዲያብሎስ በሉ። ካብ ዓሌተይ በሉ። ካብ ስድራ ቤተይ በሉ። ካብ ትካለይ በሉ። ካብ ሓዳረይ በሉ። ካብ ኣዕሩኽተይ በሉ። ካብ ከተማይ በሉ። ብጌታ በየሱስ ስም በሉ። ይፍረስ በሉ። ለቐቕ በልዎ። ለቐቕ በልዎ። ለቐቕ፣ ለቐቕ በልዎ። ኣውት በልዎ። ውጻእ በልዎ። ኣይትኽእልን ኢኻ በልዎ። ኣይትኽእልን ኢኻ በልዎ። ንዓይ ክትክልክል በልዎ። ኣይትኽእልን ኢኻ በልዎ። ኣይትሕዘንን ኢኻ በልዎ። ከም በልዎ። ኣግረሲቭ ኩኑ፣ ወረርቲ ኩኑ። እስኪ ወራሪ ኩኑ በልዎ። ሓይሊ ዘለዎ ይወርር በልዎ፣ ይገዝእ በልዎ፣ ይስጉም በሉ፣ ይንቀሳቐስ በሉ። ከም በልዎ፣ እንጣኹም ዘሎ ኣብ ሕቑ ትንክፍ ኣቢልኩም ንቕድሚት ዲኻ ትግስግስ በልዎ። ሓይሊ ዘለዎ ኣማኒ በልዎ፣ ወራሪ በልዎ፣ ሰዓሪ በልዎ፣ ገዛኢ በልዎ፣ ኣይመኽኒን ይበሉ። ንጸልማት በሉ፣ ንጎቦታት ዝመስሉ ናይ ጸልማት ፍሕሶ በሉ፣ ጎልጎል እንዳገበረ በሉ፣ ብመንፈስ ኣምላኽ በሉ፣ እንዳወረሰይ ዝወርስ በሉ፣ እንዳጠሓሰይ ዝጥሕስ በሉ፣ እንዳደየበይ ዝድይብ በሉ፣ እንዳወጸይ ዝወጽእ በሉ፣ ኣምላኽ ምሳኻ እዩ በሉ፣ እግዚኣብሔር ምሳኻ እዩ በሉ፣ ንሱ ምስ ከፈተ በሉ፣ ሓደ ኣይዓጽዎን እዩ በሉ፣ ወዲ ኣምላኽ ምሳኻ እዩ፣ ወዲ ኣምላኽ ምሳኻ እዩ፣ የሱስ ክርስቶስ ምሳኺ እዩ፣ ኣብ ቤትካ ክሰርሕ እዩ፣ ኣብ ዓሌትካ ክሰርሕ እዩ፣ ኣብ ስራሕካ ክሰርሕ እዩ፣ ኣብ ኣገልግሎትካ ክሰርሕ እዩ። እስኪ ዝኣመነ ኣሜን ይበ፣ ዝኣመነ ኣሜን ይበ፣ ዝኣመነ ኣሜን ይበ። ኣይትተሓዝን ኢኻ ንስኻ፣ ዘይትተሓዝ ህዝቢ ኢኻ፣ ዘይትተሓዝ ወለዶ ኢኻ፣ ዘይትተሓዝ ኣገልጋሊ ኢኻ። እስኪ ዝኣመነ ኣሜን ይበ። That's why ኣግረሲቭ ክትኮኑ ኣለኩም። ሓያል ኩሉ ሻብ ኣግረሲቭ እዩ። ኣይሃድምን እዩ ሓያል። ሓያል እንታይ ዝገብር? ይውሕጥ እዩ። እስኪ ኣይሃድምን እየ በሉ። ኣይሃድምን እየ በሉ። ኣይሃድምን እየ መቸም ተረዲእኩም ኣሎ። ለይቲ ንኣብነት ገለ እንስሳ ተሪእኹም ዋ ክትብሉ እንድሕር ሓዲርኩም እንታይ ማለት እዩ? ብመንፈስ ዘህድመኩም መንፈስ ኣሎ ማለት እዩ። የሱስ ጌታ ዶ? ኣብ ፊዚካል ኣብዚ ንሪኦ ዘለና ዓለም ከይመጸ እንታይ ግበርዎ ማለት እዩ? ብጌታ ስም በልዎ። ፍርሒ ኣባይ ኣይሰርሕን እዩ። ንፍርሒ ዝስዕር በሉ፣ ንምጥርጣር ዝስዕር በሉ፣ ንድኻም ዝስዕር በሉ። ሓይሊ ኣምላኽ ምሳይ ኣሎ። ንፍርሒ ዝስዕር በሉ። ናይ ኣምላኽ ሓይሊ ምሳይ ኣሎ። ናይ ኣምላኽ ትብዓት ምሳይ ኣሎ። እምነት ኣምላኽ ኣለኒ በሉ። እግዚኣብሔር ምሳይ እዩ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ ፍርሒ፣ ኣዕናዊ ሓሳብ፣ ኣዕናዊ ፍርሒ፣ ኣዕናዊ ምጥርጣር ካበይ ዝመጽእ? እስከ ካብ ጸላኢ በሉ። ሱቕ ኢሉ ኣይኮነን ምጥርጣር ዝመጽእ። ሱቕ ኢሉ ኣይኮነን ፍርሒ ዝመጽእ። እቲ ካልእ ሓይሊ ማለት እዩ። እግዚኣብሔር ሎማዓንቲ ናብቲ እግዚኣብሔር ዝበለካ ብሓይሊ ክትግስግስ ኢኻ። ስለዚ እዚ ዕላማ ወይ እዚ ዕላማ ናይዚ ናይ ሓይሊ ስትራተጂ ንምንታይ እንተኢልና፣ እታ ዕላማ ክንጠቕሳ እሞ ካብኡ እግዚኣብሔር ይባረኽ። ወንጌል ዮሃንስ ምዕራፍ 1:3 እንታይ ይብል? ብእኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ቆሎሴ ምዕራፍ 1 ካብ 16 ተሪእናዮ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይ ጎይትነት፣ ሕልቅነት ወይ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡ ንኡ እዩ ተፈጥረ ይብል። እግዚኣብሔር ይባረኽ። ስለዚ እቲ ዕላማ ኣብ ኤፌሶን እውን ንኺድ። ኤፌሶን ምዕራፍ 1 ካብ 8 እንተርኢናዮ እውን እንታይ ይብል? ከምቲ ብኡ ዝመደቦ ስምረቱ ነቲ ምስጢር ፈቓዱ እናፍለጠና ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልስ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ኣውሓዘ ይብል። ስለዚ እዚ ዕላማ ናይ ሓይሊ ስትራተጂ እንታይ እዩ? ኩሉ ኣብ ክርስቶስ ንምጥቕላል እዩ። ካብ ሰብ፣ ካብ ፍጥረት፣ ካብ ስራሕካ ከተባርሮ ዘለካ ናይ ጸላኢ ሓይሊ ኣሎ። ንዑ ሰጊግካ እቲ ዕላማ እንታይ እዩ? እቲ ሓይሊ ናይቲ ናብ ኣምላኽ ንምጥቕላል እዩ፣ ናብ ክርስቶስ ንምጥቕላል እዩ። ቤትካ ናበይ ተጥቕልሎ? ናብ ጎይታ ትጥቕልሎ። ስራሕካ ናብ መን ትጥቕልሎ? ናብ ጎይታ ትጥቕልሎ። ምኽንያቱ መንፈስ ክርስቶስ እንታይ? ሓርነት ይህብ ማለት ጥዕና ይህብ ማለት እዩ። ፍረ ይህብ ማለት እዩ። በረኸት ይህብ ማለት እዩ። ሰላም ይህብ ማለት እዩ። እቲ ካልእ መንፈስ ከ እንታይ እንዳኾነ እዩ? እንዳወፀ ወፅ። ኣብ ቤትካ ሽዑ እንታይ ኣይርከብን እዩ? ሕማም ኣይርከብን እዩ። ስእነት ኣይርከብን እዩ። መንፈስ ኣምላኽ እንታይ ኣለዎ? ሓርነት ኣለዎ። ምልኣት ኣለዎ። ሰላም ኣለዎ ማለት እዩ። ስለዚ ክፉእ ዘበለ በሉ እስኪ፣ ክፉእ ዘበለ መንፈስ ካብዚ ሰዓት ጀሚሩ ብስልጣን ወዲ ኣምላኽ በሉ፣ ካብ ዓሌተይ በሉ፣ ካብ ቤተይ በሉ፣ ካብ ስርሐይ በሉ፣ ካብ ኣገልግሎተይ በሉ፣ በኢየሱስ ስም ለቐቕ በልዎ፣ ኣውት በልዎ፣ ኣውት በልዎ፣ ለቐቕ በልዎ፣ ለቐቕ በልዎ፣ ለቐቕ በልዎ፣ በኢየሱስ ስም በሉ። ኩሉ ንዓይ ዝምልከት በሉ፣ ናብ ክርስቶስ በሉ። የግዝኦ ኣለኹ፣ የግዝኦ ኣለኹ፣ የግዝኦ ኣለኹ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ እቲ ምኽንያት ንምንታይ ሓይሊ የድልየና ኢና መጀመርታ መእተዊ ርኢና፣ ድሕሪኡ ዕላምኡ እንታይ እዩ? ኩሉ ብክርስቶስ ክጥቕለል። ሕማም እንድሕር በቃ ድብልቕልቕልቕልቕ እንድሕር ኣቢልዎ ንሓደ ስድራ ብሕማም ኣጋንንቲ እዮም። ስራሕ ምክንዋን እዚ ኩሉ ናበይ ክኣቲ ኣለዎ ማለት እዩ? ብሰላም ክትከይድ ናብ ክርስቶስ ክትኣቲ ኣለዋ። ብሓይሊ፣ ብሓይሊ ኢኻ ትኣቱ። ወላ ንምእታው ካላ ክኣብየካ እንዲ ግን ከ እንታይ ኢኻ ትገብር? ብሓይሊ ኢኻ ትኣቱ። የሱስ ክርስቶስ ጎይታ እዩ። እስኪ ጎይታ በሉ። ካብዚ ሰዓት ጀሚሩ በሉ። ብሓይሊ በልዎ። ንዘይኣተኽዎ ስፍራ፣ ዘይኣተኽዎ ቤት ክወርስ እየ በሉ። እቲ ሳልሳይ ነጥቢ ክንሪኦ ዘለና ናይ ሰብ ሓይሊ ምፍላጥ እዩ። ናይ ሰብ ሓይሊ ብዙሕ እዩ። ሓደ ሰብ ናይ ስጋ ሓይሊ ኣለዎ፣ ናይ ኣእምሮ ሓይሊ ኣለዎ፣ ናይ መንፈስ ሓይሊ ኣለዎ። ብዙሕ ሰብ ብናይ ስጋ ሓይሊ እንታይ ኮይኑ እዩ? ኣነ ወዲ ክስቶ፣ ኣነ ገለ፣ ኣነ ገለ ክብል ስግኡ በዘለዎ ሓይሊ እንታይ ይገብር እዩ? ይሰርሕ እዩ። ዝነዓቕ ሓይሊ ኣይኮነን። ረስሊንግ፣ ዝተፈላለዩ ናይ ስፖርት ዓለም ተሪኢኹሞ፣ ኣብ ናይ ስጋ ሓይሊ ወፍሪ ብምግባር እዮም እንታይ ዝገብሩ? ሓይሊ ንሽዑ ዝኸውን ውፅኢት ዘምፅኡ ማለት እዩ። ስለዚ ስጋ ናይ ርእሱ እንታይ ኣለዎ? ሓይሊ ኣለዎ። ስለዚ ንስጋ ንረስዓዮ ድዩ? ኣይኮነን። ስጋ ብትኽክል በቲ ኣምላኽ ዝሃቦ መንገዲ ክንሕዞ፣ ብትኽክል ከዓ ሓይሊ ክንዕቅብ ይግባእ ማለት እዩ። ምክንያቱ ስጋ እንድሕር ደኺሙ፣ ስጋ እንድሕር ሓሚሙ፣ ስጋ እንድሕር መይቱ ኣብዚ ምድሪ የለኻን። እዚ ምድሪ እዚ እንታይ? ስጋ ናይ ዝለበሱ ዓለም እዩ፣ ምድሪ እዩ። ስለዚ ስጋኻ እንድሕር ማህሚኑ፣ ስጋኻ ስቕ ኢልካ ሲስተም ናይ ስጋኻ ወይ ናትካ ኣተሓሕዛ ናይ ስጋኻ ሰንኮፍ ወይ ድማ ድኹም እንድሕር ኮይኑ፣ ዝደኸመ ኣብ ዓራት እዩ ዝሕዝ፣ ዝደኸመ ኣብ ስራሕ የለን፣ ዝደኸመ ይመውት፣ ዝሓመመ ወላ ሓንቲ የለን። ስለዚ ንስጋኻ እዩ ዲያብሎስ ታርጌቱ ማለት እዩ። ምክንያቱ ስጋ ለቢሱ ኣብዚ ምእንቲ ንኣምላኽ ትሰርሕ ተኾይንካ፣ ብኸመይ ስጋኻ ካብዚ ምድሪ እዚ ይኣልዮ እዩ። ስለዚ ናይ ስጋ ሓይልኹም ምዕቃብ ወሳኒ። ብምንታይ? ብስጋ ብበርገር ኣይኮነን፣ ብትኽክል ብመንፈስ ኣምላኽን በቲ ዝግባእ ኣተሓሕዛ ናይ ስጋኹም ብፈውሲ ናይ ምርዳእ ብናይ እግዚኣብሔር መንፈስ በቲ ኣብ ስጋ ዝወሃብ ሓመድ ስለ ዝኾነ ስጋ ብኡ ኸዓ ባላንስድ ዝኾነ መንገዲ እንታይ ክኸውን ኣለዎ? ስጋኹም ብሓይሊ ክተሓዝ ኣለዎ። ነጣኹም ከም በልዎ፣ ስጋኻ ብሓይሊ ክተሓዝ ኣለዎ በልዎ። ኣብዚ ምድሪ እዚ ክጠቕመካ እንተኾይኑ፣ ኣገልግሎት ናይዚ ለቢስካዮ ዘለኻ ስጋ ኣብዚ ምድሪ በልዎ፣ ከገልግለካ እንድሕር ደሊኻ በልዎ፣ ጽቡቕ ጌርካ ሕዞ። ወላ ሓንቲ ንሳ እያ። ክዳን ከገልግለካ ጽቡቕ ዶ ትሕዞ? ስጋኻ ከገልግለካ እንድሕር ኮይኑ ጽቡቕ ጌርካ ሕዞ። ባላንስድ ሕዞ። ብመንፈሳዊ ኣተሓሕዛ ማለት እዩ። ጥዑይ ሓሳብ ክበልዕ ኣለዎ። ስጋ ጥዑይ ሓሳብ ተዘይበሊዑ ኣበይ ዝውዕል? ዳመስተ እዩ ዝውዕል። ጥዑይ ሓሳብ እንድሕር ዘይበሊዑ ኣበይ እዩ ዝውዕል? ዳዝሙት እዩ ዝውዕል። ጥዑይ ሓሳብ ተዘይበሊዑ ኣበይ ይውዕል? ኣብ ካልእ ባእሲ እዩ ዝውዕል። ኣብ ካልእ ቅርሕንቲ እዩ ዝውዕል። እቲ ቁጽሪ ሓደ ናብ ገሊኹም ክርእየኩም ከለኹስ ናብ ዝብላዕ ስጋ፣ እዋ ሓቁ እኮ እዩ፣ እቲኣን፣ እቲኣን፣ እቲኣን ጌርካ ክትብሉ ጸኒሑ። ኣይኮነን፣ ኣይኮነን፣ ኣይኮነን። ኣብ ሓሳብ ኢኹም ክትጥንቀቑ ዘለኩም ማለት እዩ። እግዚኣብሔር ይባረክ። እቲ ካልእ ምድሪ ዝህበኩም ዝኾነ ይኹን መግቢ ሽግር የብሉን። ማለት ባላንስድ ጌርኩም ክትበልዑ ኣለኩም። ቀንዲ ሓሳብ ንስጋ ዝቐትሎ ግን ግብረ ሓሳብ እዩ። ናይ ስጋ ክፉእ ሓሳብ እዩ። ንሱ እዩ ንስጋ ዝቐትሎ። ንስጋ ዝቐትሎ ዝሙት እዩ። ንስጋ ዝቐትሎ ስርቂ እዩ። ንስጋ ዝቐትሎ ሓሶት እዩ። ንስጋ ዝቐትሎ ሕሜታ እዩ። ንስጋ ዝቐትሎ ካብን ናብን ምብኣስ እዩ። ምኽንያቱ ካብ ፍቕሪ ወጻእ ኣሎ። ካብ ናይ ኣምላኽ ባህሪ ወጻእ ኣሎ። ስለዚ ስጋ ኸኣ እንታይ ይኸውን? ይጠፍእ፣ ይመውት። ሕማቕ መሳርሒ ኣብ ምድሪ ናይ መን ይኸውን? ናይ ጸላኢ ይኸውን። ጥዑይ ሰብ ኣብ ሓሳቡ ጥዑይ ተኾይኑ ስግኡ ጥዑይ፣ ንዓለም ዘይህብ ማለት እዩ። ስግኡ ዝሕዝ ማለት እዩ። ንስጋኹም ክትሕዝዎ ኣለኩም። ንስግኡ እንታይ ዝገብር? ብትኽክል ዝሕዞ። ነዊሕ ዕድመ ምእንቲ ክነብር፣ ብሓይሊ ምእንቲ ከገልግል፣ ብሓይሊ ምእንቲ ክወፍር፣ ስግኡ እንታይ ክገብሮ ኣለዎ? ክሕዞ ኣለዎ። ኣብ ዘይጠቅም መሳርሒ ናይ ጸልማት ክገብሮ የብሉን። ስግኡ ዘጥፍአ ብዙሕ፣ ብዙሕ፣ ብዙሕ ሰብ እዩ። ንስግኡ ኣድኪሙ ስለ ዝረኣዮ ማለት እዩ። ካልእ ናይ ኣእምሮ ምሕዳስ ኣእምሮ ኢሉ እውን ቃል ኣምላኽ ኢልዎ እዩ። ናይ ኣእምሮኻ ሓይሊ ወሳኒ እዩ። እቲ ዝበርትዐ ሎሚ ክሪኦ ዝደለኹ ግን እንታይ? ናይ መንፈስ ሓይሊ ዝብል እዩ። ኤፌሶን ምዕራፍ 4፣ ኤፌሶን ምዕራፍ 4:24 እንታይ ይብል? ሓደ እግዚኣብሔር ከም ምስሉ ወይ ድማ ኣምላኽ ክሓድሮ ዝኽእል ሰብ ጥራይ ኣብ ፍጥረት ብምልኡ ማለት እዩ። That's why እንታይ ኢሉ? እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበስ ኢሉ። እዚ እቲ ውሽጣዊ ሰብ እዩ ማለት እዩ። ኣብዚ ውሽጣዊ ሰብ ወሳኒ ዝኾነ ናይ ኣምላኽ ኣብ መንፈስና ዝተቐመጠ ሓይሊ ኣሎ ማለት እዩ። ሎሚ ንዕኡ እዩ ትኹረተይ ማለት እዩ። ምኽንያቱ ናይ ስጋ ሓይልን ናይ ኣእምሮ ሓይልን እንተዘይብሉ ሰብ ኣእምሮኡ ዝፈረሰ ፈሪሱ እዩ። ምኽንያቱ ስግኡ ቀጥታ እዩ ዝፈርስ፣ ሓሳቡ ዝፈረሰ ስግኡ እንታይ ዝኸውን? ቀልጢፉ እዩ ዝፈርስ። ወላ ደው ምባል ይስእን፣ ወላ ስራሕ ምስራሕ ይስእን። ተታሒዙ እዩ። ስለዚ ንኣምላኽ ብትኽክል ናብቲ ዝተደለየ ዓቕሚ ከምጻኩም፣ ናብቲ ዝተደለየ ስራሕ ናይ ዝለዓለ እዚ መንፈስ ሓይሊ፣ ኣብ መንፈስና ዝተቐመጠ ሓይሊ፣ ናይ ውሽጣዊ ሰብና ሓይሊ ግን ሕልፍ ዝበለ እንታይ ዝገብር እዩ ማለት እዩ? ንኣእምሮኻ እንዳደገፈ፣ ንስጋኻ እንዳተቋጻጸረ ናበይ ዝኸይድ እዩ ማለት እዩ? ናብቲ ኣምላኽ ዝበለካ ዘፍጥን ሓይሊ ኣበይ ኣሎ? ኣብ ውሽጢ ኣሎ ማለት እዩ። ስለዚ ንዕኡ ኢና ሎም መዓልቲ ክነድበሎ። ዳግም ምስ ተወለድና ማለት እዩ። ኣብ ዓለም ዘለዉ ዘይረኽብዎ። ንሕና ዳግም ምስ ተወለድና ግን በቲ ውሽጣዊ ሰብና፣ በቲ ናይ ውሽጢ ሓይልና፣ ንነፍስና፣ ንኣእምሮና፣ ንስጋና ሒዙ እንታይ ዝገብር ማለት እዩ? ናብቲ ዝለዓለ ናይ ኣምላኽ ኣገልግሎት፣ ናብቲ እተዋሃብካዮ ጻውዒት፣ ናብቲ እተዋሃብካዮ ስራሕ፣ ናብቲ እተዋሃብካዮ ሓዳር፣ ናብቲ እተዋሃብካዮ ዕላማ እንታይ ዝገብር ማለት እዩ? ዘጓዕዝ ሓይሊ ማለት እዩ። እዚ ሓይሊ እዚ ኣበይ ኣሎ? ኣብ ውሽጥኹም ኣሎ ይብል። ኣብ ኤፌሶን ምዕራፍ 1 ካብ 17 ክሳብ 21 እንድሕር ኣንቢብኩሞ፣ እቲ ማእለያ ዘይብሉ ሓይሊ እዩ ዝብሎ። መዳርግቲ ዘይብሉ ሓይሊ እንታይ ክገብር ዝኽእል? ንዓኻ ናብቲ ዝተደለየ መልክዕ ከምጽእ ዝኽእል ሓይሊ፣ ንጸላእትኻ ክድዕሞ ዝኽእል ሓይሊ፣ ንራእይኻ ከፈጽም ዝኽእል ሓይሊ ኣበይ ኣሎ? ኣብ ውሽጥኻ ኣሎ ማለት እዩ። ንራእይኻ ዘፈጽም ሓይሊ ኣብ ደገ ኣይኮነን ዘሎ። ኣበይ ዘሎ? ኣብ ውሽጥኻ እዩ ዘሎ። ንስራሕካ ብትኽክል ከፈጽም ዝኽእል ኣበይ ኣሎ? ኣብ ውሽጥኻ ኣሎ። ንሓዳርካ፣ ንቤትካ፣ ንኣገልግሎትካ ክቋጻጸር ዝኽእል ሓይሊ ኣበይ ኣሎ? ኣብ ውሽጣዊ ሰብካ ኣሎ ማለት እዩ። ኣብ መንፈስካ ኣሎ ማለት እዩ። ንኣእምሮኻ የረድኦ፣ ኣእምሮኻ ንስጋኻ የረድኦ፣ ድሕሩ ናብራኻ የረድኣልካ ማለት እዩ። ስለዚ ነቲ ውሽጣዊ ሓይሊ እንድሕር ንኽብርትዕ ቀዳምነት ዘይሂብናዮ፣ ኣብዚ ምድሪ እዚ ብስጋን ብኣእምሮን ሓይሊ ክትቅጽሉ ኣይትኽእሉን። ምኽንያቱ እቲ ናይ ውሽጢ ሓይሊ እንታይ ይገብር? ናብ ኩሉ ናይ እግዚኣብሔር ፍቓድን ናብ ኩሉ ዝቃወመካ ሓይሊ ከይተረፈ እንዳ ኣለየ ብትኽክል ፍቓድ ኣምላኽ ዘፈጽም ማለት እዩ። ጎይታ ይባረኽ። ከም በሎ እንጣም ዘለዎ ነቲ ናይ ውሽጢ ሰብካ በልዎ። ብግቡእ ጌርካ ተተረዲእካዮ በልዎ። ኣብዚ ምድሪ እዚ በልዎ። ኣብ ትኽክል በልዎ። እግዚኣብሔር ኣብ ዝበሎ ቦታ ዕላማን በሎ ከተፈጽም ኢኻ በልዎ። ጎይታ ይባረኽ። ስለዚ ክልተ ኣብቲ ናይ ውሽጢ ሓይሊ ካብ ናይ ግሪክ ቃል ክልተ ሓይሊ መግለጺ ኣለዋ። ንዐን ገሊጽና ናብ ጸሎት ክንኣቱ ኢና። ስለዚ እቲ ናይ ውሽጢ ሓይሊ፣ እቲ ናይ መጀመርታ መበገሲ ሓይሊ ዱናሚስ ዝብል ሓይሊ እዩ። እዚ ዱናሚስ ዝበሃል ሓይሊ እቲ ሕቡእ ሓይሊ፣ እቲ ውሽጣዊ ሓይሊ፣ እቲ ዘይረአ ሓይሊ ኣብ ውሽጢ ሰብ ኮይኑ እንታይ ዝኸውን? ንዕኡ ክሳዕ ነቲ ሓይሊ እቲ ብሜዲቴሽን፣ ብጸሎት፣ ብቓል ክሳብ ምስኡ ሕብረት ዘለካ፣ ንስኻ ፍለጥ ኣይትፍለጥ፣ ረአ ኣይትረአ እንታይ ዝገብር ማለት እዩ? በቲ ሓይሊ እቲ ንጸላእትኻ ዝከላኸል ማለት እዩ። ኣብ ለይቲ ኮፍ ኢልኩም ከለኹም ዝኾነ ኣብ ዙርያኹም ዝመጽእ መናፍስታዊ ሓይሊ በቲ ናይ ውሽጢ ሰብኩም እዩ እግዚኣብሔር እንታይ ዝገብሮ? ዝሃርሞ ማለት እዩ። ንስኹም ይርደዳ፣ ስጋኹም ደኺሙ ትብል ኣለኻ። መንፈስካ ግን ነቒሑ እንታይ ይገብር ኣሎ? ይከላኸል ኣሎ ማለት እዩ። ስለዚ እቲ ናይ ውሽጢ መንፈስ ወላ ደቂስና ከለና ወላ ንርኣዮ ኣይንርኣዮ እቲ መንፈሳዊ ዓለም በቲ ናይቲ ዱናሚ ዝበሃል ፓወር፣ በቲ ሂድን ፓወር፣ በቲ ናይ ውሽጢ ሓይሊ፣ በቲ ዘይረአ ሓይሊ ብናይ ህዋሳት ሰባት ማለት እዩ። ብኡ እንታይ ይገብር ማለት እዩ? ዲፈንስ መካኒዝም ኣለዎ ማለት እዩ። ይከላኸለልካ ማለት እዩ። ካብ ጸረ ዝኾነ ናይ ጸልማት ምኽሪ ስቕ ኢልና ኣይኮንናን ንኸይድ ዘለና። እቲ ምስ ክርስቶስ ዝለግብ ሓደ መንፈስ ኢልዎ። ስለዚ ካብ ኣምላኽ ሓይሊ ስለ ዝተቐበልና እዩ። እቲ ሓይሊ እቲ እንታይ ዝገብር ዘሎ? ክትኣትዉን ክትወጹን ካብ ናይ ጸላኢ ምኽሪ ዝስውረኩም ዘሎ። ስለዚ ነዚ ሓይሊ እዚ ኣብ ምህናጽ ኣዚና ተራ ክህልወና ኣለዎ። ናቱ ኣብ ማርቆስ ምዕራፍ 5 ካብ ኩሉ፣ ኣብ መቓብር ንነዊሕ እዋን ተኣሲሩ ዝነበረ፣ ብኣጋንንቲ ተኣሲሩ ዝነበረ የሱስ ክርስቶስ ምስ መጸ፣ ኣብ ምዕራፍ 5 ማርቆስ ከነንብቦ ኢና። የሱስ ጌታ ነው። ሎሚ በቲ ናይ ውሽጢ ሓይሊ በልዎ፣ ናብቲ ትኽክል ቦታኻ በልዎ፣ ክትፈጥን ኢኻ በልዎ። ዝተሓብአ ዘበለ በልዎ። ከተውፅኦ ኢኻ በልዎ። እግዚኣብሔር ሎሚ በልዎ። ክፈትሓካ እዩ በልዎ። ናብቲ ትደልዮ ከፍጥነካ እዩ በልዎ። That's why ኣብ ምዕራፍ 5 ማርቆስ ካብ 6 ፍቕዲ ተሪእናዮ፣ ንየሱስ ርሑቕ ከሎ ምስ ረኣዮ ጎይታ ሰገደሉ እሞ፣ "ኦ የሱስ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ? ከተሳቕየኒ ብኣምላኽ እምሕለካ ኣለኹ" እናበለ ብዓቢ ድምፂ ጨደረ ይብል። የሱስ ከዓ፣ "እታ ርኹስ መንፈስ ካብ ሰብኣይ እዚ ውፃእ" ስለ ዝበሎ እዩ ይብል። ስለዚ ነዚ ተኣሲሩ ዝነበረ ካብ ማእሰርቲ ከውፅኦ ዝኸኣለ ሓይሊ እንታይ? ዱናሚስ ዝበሃል ሓይሊ እዩ። ኣብ ውሽጥና ሕጂ ከምቲ ኣብ የሱስ ዝነበረ ኣብኣና እውን እንታይ ኣሎ? እዚ ሓይሊ እዚ ኣሎ። እንታይ ዝገብር? ንዝተኣስሩ ዝፈትሕ ማለት እዩ። ሎሚ ካብ ተኣስረ ቤት ሎም መዓልቲ ምፍታሕ ክኸውን እዩ። ዝተኣስረ ስራሕ ምፍታሕ ክኸውን እዩ። ኣብ ዓሌትካ ዝተኣስረ ምፍታሕ ክኸውን እዩ። ኣብ ጉዳይካ ዝተኣስረ ምፍታሕ ክኸውን እዩ። በዚ ናይ ውሽጢ ሓይሊ ክፍታሕ እዩ። በዚ ዱናሚ ዝበሃል ሓይሊ ክፍታሕ እዩ። ሎም መዓልቲ ምፍታሕ ክኸውን እዩ። ምፍታሕ ክኸውን እዩ። እስኪ ዝኣመነ ኣሜን ይበል። ኣብ ሓደ ዓይነት ምዕራፍ ካብ 40 እንተሪእናዮ እንታይ ይበል? ሰሓቕዎ ድማ ይበል። ንሱ ግና ማርቆስ 5 ፍቕዲ 40 ንኹሎም ኣውፂኡ ኣቦ እታ ቆልዓን ኣዲኣን እቶም ምስኡ ዘለውን ሒዙ ናብቲ እታ ቆልዓ ዘላቶ ኣተወ። ኢድ እታ ቆልዓ ሒዙ ኸዓ ጣሊታ ቁም ይበላ። ትርጓሚኡ ኣቲ ጓል ተንስእ እብለክ ኣለኹ ኢሉ እዩ። እታ ጓል ድማ ብኡ ብኡ ተንሰት። 12 ዓመት ገይራ ነበረት እሞ ተዛወረት። ሽዑ ዓብዪ ምግራም ተገረሙ ይብል። ነታ ዝሞተት ቆልዓ ካብ ሞት ከውፅኣ ዝኸኣለ ናይ ምንታይ ሓይሊ? እዚ ዱናሚ ዝበሃል ሓይሊ። ሎሚ ዝሞተ ነገር ዘልዕል ናይ እግዚኣብሔር ሓይሊ ናባኹም ክመጽእ እዩ። ዝሞተ ነገርኩም ከልዕሎ እዩ። ዝጠፍአ ነገርኩም ክመልሶ እዩ። ዘይኣተኹም ክትኣትዉ ኢኹም። በዚ ናይ እግዚኣብሔር ሓይሊ ምትንሳእ ክኸውን እዩ። ዝሞተ ነገር ምትንሳእ ክኸውን እዩ። ዝተቐብረ ባቃ ዝተባህለ ሎሚ ብናይ ዱናሚ ሓይሊ ክትንስእ ኢኻ። ብናይ ዱናሚ ሓይሊ ክትወፅእ ኢኻ። በዚ ናይ ውሽጢ ሓይሊ ክትንስእ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እቲ ካልኣይ ክልተ ሓይሊ ጥራይ ክጠቅስ ሎሚ ክራቶስ ፓወር ይብልዎ። ክራቶስ ማለት ከዓ ተንቀሳቓሲ ሓይሊ ማለት እዩ። ኣብዚ ከሎ ኣብቲ ከይዱ ዝሰርሕ ማለት እዩ። ናብ ምጥቃዕ ዝኸይድ ሓይሊ ማለት እዩ። ስለዚ እዚ ሓይሊ እዚ ኣማኒ ነዚ ዱናሚ ዘሎ ሓይሊ ኩሉ ዝሓዘ ሓይሊ ናበይ ከሽርፎ ክእል እዩ? ናብ ክራቶስ ከውፅኦ ክእል እዩ። ክራቶስ ማለት ከዓ ናብ ቅድሚት ተወርዊሩ ከመጥቃዒ ማለት እዩ። ናብቲ ጸላኢ ዝሓዞ ቦታታት ከይዱ ዝሰርሕ ሓይሊ ማለት እዩ። እዚ ኩሉ ኣበይ ተቐሚጡ ኣሎ? እስከ ኣብ ውሽጥና በሉ። ኣብ ውሽጥና ተቐሚጡ ኣሎ በሉ። ኣብ ውሽጠይ ተቐሚጡ ኣሎ በሉ። ኣብ ውሽጠይ ተቐሚጡ ኣሎ በሉ። ኣብ ውሽጠይ ተቐሚጡ ኣሎ በሉ። በዚ ሓይሊ እዚ በሉ። ጸላኢ ዝሓዞ በሉ። ዝሞተ በሉ። ጠጠው ዝበለ በሉ። ብስም የሱስ በሉ። ክትንስእ ኢሎም በሉ። በኢየሱስ ስም በሉ። በዚ ሓይሊ እዚ በሉ። ምትንሳእ ክኸውን እዩ። ምትንሳእ ክኸውን እዩ በሉ። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። ስለዚ ነዚ ሓይሊ እዚ ንምንቅስቓስ ቁጽሪ 1 ብልሳን ምጽላይ ወሳኒ እዩ። ጳውሎስ እንታይ ኢሉ? ልዕሊ ኩላትኩም ብቋንቋ ወይ ብልሳን ምጽላይ ንእግዚኣብሔር ኣምላኽ የመስግኖ ኢሉ። ምኽንያቱ ሓለፋ ኩሉ እንታይ ይጽሊ ነይሩ? ልሳናት ይጽሊ ነይሩ። እንታይ ስለ ዝኾነ? ነቲ ዱናሚ ዝበሃል ነቲ ናይ ውሽጢ ሓይሊ እንታይ ይገብሮ ነይሩ? የተንስኦ። ስለዚ ሓለፋ ኩሉ እንታይ ይጽሊ? ብልሳናት ይጽሊ። ርእሱ ይሃንጽ። ነየናይ? ነቲ ውሽጣዊ ሰቡ ብርእሱ ይሃንጽ። ልሳናት ከየቋረጸ ሰዓታት፣ ምሉእ ለይቲ፣ ምሉእ ቀትሪ ብልሳናት ዝጽሊ ሰብ ዱናሚ ናቱ እንታይ ክገብረካ ክእል እዩ? ካብዚ ነስመራ ክድይርበየካ ክእል እዩ። ሎሚ ከምኡ ኸውን እዩ። ጸላእትኻ ካብዚ ንላዕሊ ክትሰጎም ኢኻ። ካብ ከባቢኻ ክትሰጎም ኢኻ። በቲ ናይ ውሽጢ ሓይልኻ ከተባርሮም ኢኻ። ከተፍርሶ ኢኻ። ከተኣልዮ ኢኻ። ከተዕንዎ ኢኻ። በዚ ዱናሚ ዝበሃል ሓይሊ፣ ክራቶስ ዝበሃል ሓይሊ፣ ናይ እግዚኣብሔር ሓይሊ ኣብ ውሽጢ ሰብካ ዘሎ ሎሚ ካባኻ ዝወፀ ክትመልሶ ኢኻ። ንዓኻ ዝምልከት ከተምፅኦ ኢኻ። ክትወርሶ ኢኻ። ክትኣቲ ኢኻ። By the way፣ ክርስትና ብላዕሊ ላዕሊ ተሒዝኩሞ ኣይተስተማቕርዎን ኢኹም። ክርስትናሲ ብላዕሊ ብሓይሊ ተሒዝኩሞ ወላ ሓንቲ ከተስተማቕርዎ ኣይትኽእሉን ኢኹም። ክርስትና ካብ ሰንበት ምምጻእ፣ ካብ መዓልቲ መዓልቲ መጺኻ ምኻድ ሕልፍ ዝበለ እዩ። ክርስትና ሃብቲ ይህበካ፣ ክርስትና ከተማ የወርሰካ፣ ክርስትና ጥዕና ይህበካ። እዚ ሕጂ ኣብቲ ፓወር እዩ ዘሎ። ክርስትና ከም መሳለሚ ገይሩ ስለ ዝጸንሐ ከም ባህሊ ንሳለም ጣዕጣዕ ዕዝር። ክርስትና ካብ ናይ ስደት ሓይሊ የውጻካ። ሎሚ ንብዙሕ ሰብ ኣብ ናይ ስደት ኢቭል ፎርስ፣ ኢቭል ፎርስ ማለት ርኹስ መንፈስ ናይ ስደት እዩ ርእሱ ሒዝዎ ዘሎ። ፖቴንሻሉ ከይርኢ፣ ዓቕሙ ከይርኢ፣ በቲ ናይ ኣምላኽ ሓይሊ ምእንቲ ከይወጽእ እንታይ ይገብሮ? ይዕፍኖ ማለት እዩ። እንታይ ክትገብር ትኽእል ይብሎ። ክዓግቶ ይጽዕር ማለት እዩ፣ እቲ ጸላኢ ማለት እዩ። ስለዚ ነዚ ኣውጺኡ ከም ትፈርን ከም ትገዝእን ከም ትበዝሕን ብናይ ኣምላኽ ምስጢር ከውጸካ ዝኽእል ኣበይ እዩ ዘሎ? ኣብ ዱናሚ እዩ ዘሎ፣ ኣብ ክራቶስ እዩ ዘሎ። እዚ ኣብ ዓለም ኣይኮነን ዘሎ። ኣበይ እዩ ዘሎ? ኣብ ደቂ ኣምላኽ እዩ ዘሎ። ኣብ ቤት ኣምላኽ እዩ ዘሎ። ስደት ናይ ኣምላኽ ኮይኑ ይፈልጥን እዩ። ኣብ መጽሓፍ ቅዱስ ከምኡ እዩ ዝብሎ። በንጻሩ ከማን መርገም እዩ ዝብሎ። ግደፎ እቲ ናይ ምድሪ ብምሉኡ ስደት። ኖ፣ ኖ፣ ንስኻ ንበይንኻ እምበር ትስደዶ ዘለኻ። እምበር ምድሪ ብምልኣ እንታይ ኢልዋ? ካብ ሰማይ፣ ብመንጽር ሰማይ እንተሓሲብናዮ ምድሪ እንታይ እዩ? ስደት እዩ። ብመንጽር ካብ ምድሪ ናብ ምድሪ ግን ሓለፋ በበይኑ እዩ። ብመንጽር ኣብ ሰማይ፣ ብናይ መንጽር ሰማይ ግን ኩሉ ሰብ ኣበይ ኣሎ? ኣብ ስደት ኣሎ። እቶም ንጎይታ ዝተቐበሉ እዮም ኣብ ስደት ዘለዉ። ብመንጽር ሰማያት ኣበይ ኣለዉ? ጎይታ እተቐበለ ሰብ ስለ ዘይቅበሎ ማለት እዩ። ኣበይ ኣሎ? ስደት ማለት እኮ ምስዳድ ማለት እዩ። ወንጌል ስለ ዝሰብኽ ትሳደድ ማለት እዩ እምበር ሃገር የብልካ ወይ ከተማ የብልካ ማለት ኣይኮነን። ኣብ ሰማይ ሓድሽ ወንጌል ሒዝካ ስለ ዝመጸኻ ምድርስ እንታይ ኣይትገብረካን እያ? ምስ ሃገር ምስ ጂኦግራፊ ኣይኮነን። ኣይትቕበለካን እያ። ወላ ኣብ ከተማኻ ወላ ስድራኻ ኣይቅበሉኻን እዮም፣ ከሳድዱኻ እዮም። ከምኡ እዩ ዝብል ዘሎ እምበር ምድሪ ትጠቕመናኒ ኣይኮነን። ምድሪ ትጠቕመና እባ። ምድሪ ረብሓ እዩ። ምድሪ ይጠቕመካን ፈረቓን። ስጋኻ ጠቕመካ ዶ? ይጠቕመካ እወ። ክሳዕ ዘለኻ ጠቕመካ። ክሳዕ ኣብዚ 90 80 ትገብርስ ይጠቕመካ። ስጋኻ ኸዓ እንታይ ክኸውን ኢልዎ? ሓመድ ክኸውን እዩ። ክሳዕ ዘሎ ምሳኻ ግን ከም ዝጠቕመካ ጌርካ እንታይ ግበሮ? ሕዞ። ከም ዘርብሓካ ጌርካ ሕዞ። ነቲ ናይ ዘለኣለም ግን መንፈስካ፣ እቲ ዝመጽእ እውን ሰማያዊ ስጋ ሽዑ ክንሪኦ ኢና ብሓንሳብ ማለት እዩ። የሱስ ጌታ ነው። ስለዚ ነቲ ኢቭል ኣቐሚጥዎ ዘሎ፣ ነቲ ርኹስ ኣቐሚጥዎ ዘሎ፣ ነቲ ጸላኢ ኣቐሚጥዎ ዘሎ ኣተሓሳስባ በቂሱ ሓድሽ ናይ ኣምላኽ ኣተሓሳስባ ክተክል ዝኽእል ሓይሊ ኣበይ ኣሎ? ኣብ ውሽጥኻ ኣሎ። ስለዚ እቲ ምኽሪ እንታይ? ኣምላኽ ዝሃበካ ሓሳብ ክትተክል፣ ጸላእን ሰብን ዘቐመጥዎ ሓሳብ ከኣ እንታይ ክትገብር? ከተልዕለሉ ትኽእል ሓይሊ ኣበይ ዘሎ? ኣብ ቴሌቪዥን ኣይኮነን ዘሎ፣ ኣብ ጎስጓስ ኣይኮነን ዘሎ፣ ኣብ ክርስቶስን ኣብ ውሽጥኻ እዩ ዘሎ። ኢየሱስ ጌታ ነው። እግዚኣብሔር ይባረክ። እስኪ የማን ኢድኩም ሓፍ ኣብሉ። ካብዚ ሰዓት ጀሚረ በሉ። ካብ ፍርሒ ወፅየ በሉ። ካብ ናይ ጸላኢ ምኽሪ ወፅየ በሉ። ካብ ዓሌተይ በሉ። ካብ ህይወተይ በሉ። ካብ ስርሐይ በሉ። በኢየሱስ ስም በሉ። ናይ ጸላኢ ምኽሪ በሉ። ዝፈረሰ ይኹን። ናይ ጸልማት ምኽሪ በሉ። ዝፈረሰ ይኹን። ናይ ጸልማት ኣጀንዳ በሉ። ዝፈረሰ ይኹን በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ኣውት በልዎ። ኣውት በልዎ። ኣውት በልዎ። እግዚኣብሔር ይባረክ። ስለዚ እዚ ሓይሊ እዚ ኣብ ምስራሕ እንተሊና ኣብ ዝኾነ ብሰላምን ብዕረፍትን ብብልጽግናን ክንነብር ዝኽልክለና የለን። የሱስ ጌታ ነው። ለጣም ዘለኹም በልዎ። በዚ ሓይሊ ናይ ኣምላኽ በልዎ። በቲ ኣብ ውሽጥኻ ዘሎ ምስ ኣምላኽ ሕብረት እንዳገበርካ፣ ምስ ፍቓዱ ሕብረት እንዳገበርካ፣ እግዚኣብሔር ብዝሃበካ ጥበብ፣ ምስትውዓልን ምኽርን ኣብዚ ዘለኻዮ፣ ኣብቲ ጎይታ ዝበለካ ብጥዕና ክትነብር፣ ክትብልጽግ፣ ክትገዝእ በልዎ፣ ዝኽልክለካ የለን። ካብዚ ሰዓት ጀሚርካ በልዎ፣ ጸላኢ ዝሰዶ ምኽሪ፣ ሓሳባት ዝልእኾ፣ ኣጽዋር ናይ ጸላኢ ብምልኡ ካብ ዙርያኻ ዝፈረሰ ይኹን፣ ካብ ከባቢኻ ዝፈረሰ ይኹን፣ ካብ ዓሌትካ ዝፈረሰ ይኹን፣ ካብ ማሕበርካ ዝፈረሰ ይኹን። እስከ ኣውት በልዎ፣ ኣውት በልዎ፣ ኣውት በልዎ። ካብ ዘለናዮ ሓፍ ክንብል ኢና። ሃሌሉያ። ሪካ ታፓንታ ሲካ ታላፓንዳ። እስኪ በጌታ በየሱስ ስም በሎ። ጸላኢ ዝመኸሮ በሎ፣ ኣባይ ኣይሰርሕን እዩ፣ ኣባይ ኣይሰርሕን እዩ። በዚ ዱናሚ በሎ፣ ክራቶስ በልዎ፣ ብናይ ውሽጢ ሓይለይ በሎ፣ በቲ ዝንቀሳቐስ በሎ፣ ናይ እግዚኣብሔር ሓይሊ በሎ፣ ጸላእተይ ይባረሩ በሎ፣ ኣጋንንቲ በሎ፣ ይፍረሱ በሎ፣ ጸልማት ዝመኸሮ በሎ፣ ሓሳባት ይኹን፣ ውዲት ይኹን በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ፣ ይፍረስ በሎ። ኣውት በሎ፣ ኣውት፣ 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 ኣውት። ሎሚ በጌታ በኢየሱስ ስም በሉ። እምነት በሉ፣ ምውራስ ይበሉ። እምነት በሉ፣ ምውራስ ይበሉ። ሓንቲ ክድምስሳ ደልየ ዘለኹ ካብ ኩልኹም እንታይ እያ? ቁሊሕ በልዎ እንታይ እዮም ዘለዉ። ብክርስቶስ ምዃን ማለት በልዎ። ጅግና ምዃን፣ ወራሲ ምዃን፣ ሓያል ምዃን፣ ጠሓሲ ምዃን፣ ካብ ሰዓርቲ ዝበልጽ፣ ሃገር ዝሕዝ፣ ከተማ ዝሕዝ፣ ትካላት ዝሕዝ፣ ብልጹግ በልዎ፣ ብሰማያውን በልዎ፣ ምድራውን በልዎ፣ መዳርግቲ ዘይብሉ ፍጥረት ማለት እዩ። ሓድሽ ፍጥረት በልዎ፣ ብክርስቶስ በልዎ፣ እዚ መንነቱ በልዎ፣ ድሕሪ ሕጂ በልዎ፣ ምስኪንክን ኣየድልየካን እዩ በልዎ፣ ብስልጣን ውጻእ በልዎ፣ ጸላእትኻ ኣባርሮም፣ ኣጋንንቲ ኣባርሮም፣ ሕማማት ካብ ቤትካ ኣባርሮ በልዎ፣ ድኽነት ኣባርሮ በልዎ፣ ድኽነት ኣባርሮ በልዎ፣ ናይ ጸላኢ ምኽሪ በልዎ፣ ኣባርሮ በልዎ። ጥሜት ዝዕድም በልዎ፣ ስደት ዘብዝሕ በልዎ፣ ኣባርሮ በልዎ፣ ውጻእ በልዎ፣ ኣውት በልዎ፣ ኣውት በልዎ፣ ለቐቕ በልዎ። ካብ ቤተይ ለቐቕ፣ ካብ ዓሌተይ ለቐቕ፣ ካብ ቦታይ ለቐቕ፣ ካብ ከተማይ ለቐቕ በልዎ። ኣውት፣ ኣውት፣ ኣውት። ለቐቕ፣ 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 ለቐቕ በልዎ። In the name of Jesus። ውጻእ በልዎ። ብስም የሱስ ካብ ቤተይ ውጻእ፣ ካብ ሓዳረይ ውጻእ፣ ካብ ኣገልግሎተይ ውጻእ፣ ካብ መጻኢየይ ውጻእ፣ ካብ ዕላማይ ውጻእ በልዎ። ኣውት፣ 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 ኣውት። In the name of Jesus። በኢየሱስ ስም ውጻእ በልዎ። ይሰጎካ ኣለኹ። ኣውት በልዎ። ኣውት በልዎ። ኣውት በልዎ። ኣውት በልዎ። ኣውት በልዎ። ኣውት በልዎ። በጌታ ስም በልዎ። ካብዚ ሰዓት ጀሚረ በልዎ። ኣብ ቤተይ በልዎ። ጸልማት ኣይሰርሕን እዩ። ድግምቲ ይሰርሕ፣ ጥንቆላ ይሰርሕ፣ ኣስማት ኣይሰርሕ፣ ሓሳብ ጸልማት ኣይሰርሕ፣ ሓሳብ ምድሪ ይሰርሕ፣ ሓሳብ ስጋ በልዎ። በኢየሱስ ስም ውጻእ በልዎ፣ ውጻእ በልዎ። ኣውት፣ ኣውት በልዎ፣ ኣውት በልዎ፣ ኣውት በልዎ። ካብዚ ሰዓት ጀሚረ በልዎ። ኣብቲ ጎይታ ዝበለኒ በልዎ። ጀሚረ ክፍጽም እየ፣ ጀሚረ ክፍጽም እየ በልዎ። ጀሚረ ክፍጽም እየ፣ ጀሚረ ክፍጽም እየ፣ ጀሚረ ክፍጽም እየ በልዎ። ምኽሪ ጸላኢ በልዎ። ኣታላሊ መንፈስ በልዎ። ኣዕናዊ መንፈስ፣ ሰራቒ መንፈስ ይፍረስ በልዎ። ይፍረስ በልዎ። ይፍረስ በልዎ። ይፍረስ በልዎ። ኣውት በልዎ። ኣውት በልዎ። ኣውት በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ ዕልልታ ይሰምዕ ኣለኹ። ዕልልታ ጣቒት፣ ዕልልታ ጣቒት። ላካቱማ ሃታዚላ ባንዳ። ሊካቱማ ኣታዚና ማሃንታ ጂሰስ። ድሕሪ ሕጂ ካብ ምውራስ ናብ ምውራስ በሎ። ካብ ሓይሊ ናብ ሓይሊ በሎ። ካብ በረኸት ናብ በረኸት በሎ። ካብ ጥዕና ናብ ጥዕና በሎ። ድሕሪ ሕጂ በሎ። ዘዛብዕ በሎ። ናይ ጸላኢ ምኽሪ በሎ። ካብ ቤተይ፣ ካብ ህይወተይ፣ ካብ ጥዕናይ፣ ካብ ኣገልግሎተይ፣ ካብ ስርሐይ በኢየሱስ ስም ይፍረስ በሎ። ይፍረስ በሎ። ይፍረስ በሎ። ኣውት በሎ። ኣውት፣ ኣውት፣ ኣውት። ላፓንታ ሲካታ ፓንታ ሳካታ ባንዳ። ጸልይ ብልሳና፣ ጸልይ ብልሳና። ሊካቶ ፓንታ ሲካታ ላባንዳ። ዝፈርስ ኣሎ ሎማዓንቲ። ኣብ መንገድኻ ዝዓግት ክፈርስ እዩ። ኣብ ዕላማኻ ዝዓግት ክፈርስ እዩ። ኣብ ቤትካ ዝዓግት ክፈርስ እዩ። ኣብ ስራሕካ ዝዓግት ክፈርስ እዩ። ይፍረስ በልዎ፣ ይፍረስ በልዎ። በረኸትካ ሒዙ ጠጠው ዝብል፣ ስራሕካ ሒዙ ጠጠው ዝብል፣ ህይወትካ ሒዙ ጠጠው ዝብል በኢየሱስ ስም ይፍረስ፣ ይፍረስ። ኣውት በልዎ፣ ኣውት በልዎ፣ ኣውት በልዎ። ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን። ሊካቱ ማሃታ ሲካታ ፓንታ። ሎሚ ዘምልጥ ሰብ ኣሎ። ሃሌሉያ። ዘምልጥ ሰብ ኣሎ። መፈንጠራ ተበትከ ይብል። ንሕና ድማ ኣምለጥና። ሎሚ መፈንጠራ ክብተኽ እዩ። ናይ ጸላኢ መፈንጠራ ክብተኽ እዩ። ውዲት ጸልማት ክብተኽ እዩ። ንስኻ ከተምልጥ ኢኻ። ንስኺ ከተምልጢ ኢኺ። ናብ ተባህለካ ክትፈጥን ኢኻ። ናብ ተባህለካ ክትፈጥኒ ኢኺ። ላካታ ፓንታ ሲካታ ፓንታ። ጸልይ ብልሳና፣ ጸልይ ብልሳና፣ ጸልይ ብልሳና። ሎሚ እዛ ወርሒ እዚ ብሓይሊ ክትኣትዎ ኢኻ። ወርሒ ጥቅምቲ ብሓይሊ ክትኣቱ ኢኻ። እንዳጠሓስካ ክትኣትዎ ኢኻ። ናይ ሓይሊ ወርሒ እዩ። ሃሌሉያ። ብሓይሊ ክትኣቱ ኢኻ። ብሓይሊ ክትወርስ ኢኻ። ብሓይሊ ክትማርኽ ኢኻ። ብሓይሊ ክትኣቱ ኢኻ። ዝተኸፍተ ነገር ኣሎ። ዝተኸፍተ ነገር ኣሎ። ዘበለ ኣሜን ይበል። ብቻህን ጌታዬ መበርቻ፣ መበርቻዬ፣ መበርቻ፣ መበርቻዬ፣ መበርቻ። ላፓንታ ሲካታ ፓንታ ሳካታ ላፓንዳ። ኤላ ፓንታ ሲካታ ላባ ኣቶ ጂሰስ። መበርቻዬ። ኤላ ፓንታ ሳካታ ላባ ኣቶ ጂሰስ። ሪካታ ሳካታ ላባ ኣቶ ጂላ ፓንዳ። ሎሚ ብሓይሊ ክትግስግስ ኢኻ። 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 እዚ ወርሒ ብሓይሊ ክትግስግስ ኢኻ። ብሓይሊ ክትኣቱ ኢኻ። ኣብ ወርሒ ጥቅምቲ ክትኣቱ ኢኻ። ሓድሽ ኣፍ ደገ ክኽፈተልካ እዩ። ብሓይሊ ክኽፈት እዩ። ይከፈት በኢየሱስ ስም። ይከፈት በኢየሱስ ስም። ይከፈት በኢየሱስ ስም። በረኸት ይከፈት። ዕላማኻ ይከፈት። ኣገልግሎት ይከፈት። በኢየሱስ ስም ይከፈት። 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 ዛበደ ኣሜን ይበል። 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 ሎሚ ዝኣመነ ኣብዚ ወርሒ እዚ ድንገት ዝኽፈተሉ ኣሎ። ድንገት ዝኽፈተሉ ኣሎ። የሱስ ጌታ ነው። ክንእውጅ ኢና፣ ብጸጋ ድማ ተቐበልዎ። ሎሚ ዝኽፈት ኣሎ። ሎሚ ዝኽፈት ኣሎ። ጎይታ ሎማዓንቲ ኣብዚ ወርሒ ጥቅምቲ፣ ሃሌሉያ፣ ሓሲብኩሞ ዘይትፈልጦ፣ ሃሌሉያ፣ ኣኽራናት ጥሒሱ ዝመጽእ ኣሎ። ኣሜን። ካብ ዝፋን ኣምላኽ ዝመጽእ ኣሎ። ኣሜን። ድንገት ናብ ቤትካ ዝኣቱ ኣሎ። ኣሜን። ናብ ህይወትካ ዝኣቱ ኣሎ። ኣሜን። ናብ ስራሕካ ዝኣቱ ኣሎ። ኣሜን። ናብ ኣገልግሎትካ ዝኣቱ ኣሎ። ኣሜን። ናብ ስድራኻ ዝኣቱ ኣሎ። ኣሜን፣ ኣሜን። ድንገት ዝኣቱ ኣሎ። ኣሜን። ድንገት ዝኣቱ ኣሎ። ኣሜን። ድንገት ዝኣቱ ኣሎ። ዛበደ ኣሜን ይበል። ዛበደ ኣሜን ይበል። ዛበደ ኣሜን ይበል። መላእክቲ እግዚኣብሔር ኣልዒሎም፣ ሃሌሉያ፣ ኣዋጅ ገምጢሎም፣ ሃሌሉያ፣ ናብ ቤትካ በረኸት፣ ናብ ቤትካ ጥዕና፣ ናብ ቤትካ ሰላም፣ ናብ ቤትካ ዕረፍቲ፣ ናብ ቤትካ ሓይሊ። ላባንታ ሲካታ ባንታ ሲያካ፣ ኤላ ባንታ ሲባካታ፣ ሊባካቶ ባንታ፣ ኤላ ባንታ ሲካ፣ ራጉንታ ሳፋንታታ። ሎሚ ዝቕበል ሰብ ኣሎ፣ በረኸት ዝኣቱ ኣሎ። የማና ኢድኩም ሓፍ ኣብሉ፣ ሃሌሉያ። ኦ፣ ኦ፣ ሻካታፓ። ጎይታ መፋትሕ እዩ ዘርእየኒ ዘሎ። መፋትሕ፣ መፋትሕ እዩ ዘርእየኒ ዘሎ ጎይታ። ዝኽፈት ነገር ኣሎ። ዝኽፈት ነገር ኣሎ። መፋትሕ ዝቕበሉ ሰባት፣ ዝቕበሉ ሰባት፣ ዝቕበሉ ሰባት፣ ዝቕበሉ ሰባት። ራፓፓፓፓፓፓፓ። ሪፓፓፓፓፓፓ። ሎሚ ዝኽፈት፣ ዝኽፈት፣ ዝኽፈት ኣሎ። ሻካታባካታ፣ ሊካታባንታ፣ ኤላባንታ፣ ሲካታባንዳ፣ ኦራፓንታ፣ ሲካታባንዳ። የማን ኢድኩም ሓፍ ኣብሉ። ሰማያዊ መኽፋት እየ ዝርኢ ዘለኹ። እግዚኣብሔር ኣብዚ ወርሒ እዚ፣ ሃሌሉያ፣ ካብ ዝፋን ኣምላኽ፣ ሃሌሉያ፣ ብጸጋ ዝልቀቕ ነገር ኣሎ። ዝኽፈት ኣፍ ደገ ኣሎ። ዝኽፈት ኣፍ ደገ ኣሎ። ዝኽፈት ስራሕ ኣሎ። ዝኽፈት በረኸት ኣሎ። ዛበረ ኣሜን ይበል። ዛበረ ኣሜን ይበል። ላካታፓንታ ሲካታፓንዳ። ሊካቶ ማሃታ ዚ ማሃታ። ሊካታፓሃታ ዚና ማሃታ። ራቡንታ ሲካታፓንዳ። ሊፓንታ ሲካታፓንዳ። ሊፓፓፓፓፓፓ። ጸልዩ፣ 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 ጸልዩ። ናይ ገሊኹም ጉዳይ፣ ሃሌሉያ፣ መላእክቲ እግዚኣብሔር ፋይልኩም ኣልዒሎም፣ ሃሌሉያ፣ እግዚኣብሔር ብሓድሽ ነገር ክቕይር፣ ሓድሽ ነገር ክቕይር እዩ። ሓድሽ ነገር ኣብ ጉዳይኩም፣ ሓድሽ ነገር ኣብ ጉዳይኪ ሎሚ ጣልቃ ክገብር እዩ። ጣልቃ ክገብር እዩ። እስኪ ዝኣረገ በሉ፣ ዝኣረገ ሓሊፉ እዩ በሉ፣ ዝኣረገ ሓሊፉ እዩ በሉ። ሓድሽ ነገር በሉ። ካብዚ ሰዓት ጀሚሩ ሓድሽ ነገር፣ ሓድሽ ነገር፣ ሓድሽ ነገር። የማና ኢድኩም ሓፍ ኣብሉ። ጎይታ ከምዚ ይብል ኣሎ፣ ኣብ ሸውዓተ ሰባት ክሳዕ ትማሊ ዝነበረ ኣረጊት ነገር ሎሚ በቃ በሉ፣ በቃ በሉ። ኣብ ሸውዓተ ሰባት መንፈስ እግዚኣብሔር ክመጽእ እዩ። ሎሚ ሓድሽ ነገር ክትቅበሉ ኢኹም። መንፈስ እግዚኣብሔር ኣብ ልዕሊኹም፣ ኣብ ልዕሊ ነፍሲ ወከፍ ሎሚ ሓይሊ፣ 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 ሓይሊ ኢምፓርት ኢኹም። ናብ ሓድሽ ኣፍደገ፣ ናብ ሓድሽ ምዕራፍ፣ ናብ ሓድሽ ምዕራፍ፣ ናብ ሓድሽ ምዕራፍ፣ ናብ ሓድሽ ምዕራፍ፣ ናብ ሓድሽ ምዕራፍ ምእታው ይኹን፣ ምእታው ይኹን፣ ምእታው ይኹን። ራፓፓፓፓፓ፣ ራፓፓፓፓፓ። ናብ ሓድሽ ምዕራፍ ምእታው ይኹን፣ ናብ ሓድሽ ቻፕተር፣ ናብ ሓድሽ መድረኽ። ዛበረ ኣሜን ይበል፣ ዛበረ ኣሜን ይበል፣ ዛበረ ኣሜን ይበል። ሃሌሉያ የሱስ። ኣብ ብዙሓት ሎሚ ኢምፓርት ክኸውን እዩ። ጉዳይኩም ጣልቃ ክገብር እዩ። ጎይታ ጣልቃ ክገብር እዩ። መለኮታዊ ጣልቃ ክኸውን እዩ። መለኮታዊ ጣልቃ ክኸውን እዩ። ዛበረ ኣሜን ይበል። ዛበረ ኣሜን ይበል። ዛበረ ኣሜን ይበል። ተዘይተሓስባ ነርካ ንነፍሰይ። ኣይምተረኽበን ነይሩ ፍጹም ኣሰረይ ተዘይተሓስባ። ሎሚ ብዙሓት ኣይተሓሰብኩም ትብሉ ዘለኹም፣ ሃሌሉያ። ጎይታ ናብ ቤትኩም ዳኣተወ፣ ናብ ጉዳይኩም ዳኣተወ፣ ናብ ስራሕኩም ዳኣተወ። ነወራ ማንታ ሳካታ ላባንዳ። ተዘይተሓስባ ነይርካ ንነፍሰይ ኣይምተረኽበን ነይሩ ፍጹም ኣሰረይ። ተዘይተሓስባ ነይርካ ንነፍሰይ ላፓንታ ሲካታፓ ኣታዚ ላፓንዳ ሊፓንካታ ፓንታ ሳካታ ፓንታ ሲካታ ፓንታ ራፓታ ሳካታ ፓንታ ሲፓታ ሪካታ ፓንታ ሲካታ ላባ ኣቶጂ ላፓንዳ። የሱስ፣ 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 የሱስ። ጎይታ ክብሪ እንዳኣተወ፣ ጎይታ ክብሪ እንዳኣተወ፣ ጎይታ ክብሪ፣ ጎይታ ክብሪ፣ ጎይታ ክብሪ። ንጉስ ክብሪ እንዳኣተወ፣ ሃሌሉያ። ንጉስ ክብሪ እንዳኣተወ፣ ንብዙሓት ምትንካፍ ክገብር እዩ። ንብዙሓት ምትንካፍ ክገብር እዩ። ፓወር፣ ፓወር፣ ፓወር። ኦ፣ ራፓታ ፓ ፓ ፓ። ሪፓ ፓ ፓ ፓ። ንነፍሰይ ኣይምተረኽበን ነይሩ ፍጹም ኣሰረይ። ተዘይተሓስባ፣ ተዘይተሓስባ ነይርካ ንነፍሰይ። ሊካቱ ማሃታ ዚካታፋንዳ ሊካቶፋታ ሰካታፋታ ቲዘ። ሎሚ ዝሕሰቡ ሰባት ኣለዉ። ዙፋን ኣምላኽ ዝሓስቦም ሰባት። ጎይታ ክብሪ፣ ሃሌሉያ። ሪካታፋታ ሰካታፋታ ሊካታፋታ ሲፓ ካታፋታ ኤላ ፓንታ ሲካታፋንዳ ኤላ ፓንቶ ሲካታፋንዳ። መድሓነይ ኢየሱስ ክርስቶስ ሰላመይ ካባኻዩ ኮይኑ፣ መድሓነይ ኢየሱስ ክርስቶስ ሰላመይ ብዋጋዩ ዝዓደገኒ፣ ብደሙዩ ተበጂውኒ፣ ሓራ ኣውፂኡኒ ኮይኑ ጠበቓይ። ምስጢር እስዩ ናይ ምዝማረይ፣ ሓራ ኣውፂኡኒ ኮይኑ ጠበቓይ። ምስጢር እስዩ ናይ ምዝማረይ። ላባንታ ሳካታ ላባ ኣቶ ጂሰስ። ኣባኻዩ ኮይኑ ምድሓነይ ኢየሱስ ክርስቶስ ሰላም። ላፓንታ ሳካታ ፓ ኣቶ ጂሰስ። ኤላባንታ ሳካታ ላባ ኣቶ ጂሰስ። ሊካታ ሳካታ ላባ ኣቶ ጂሰስ። ሃሌሉያ ኢየሱስ፣ ሃሌሉያ ኢየሱስ። ሊካታ ሳካታ ላባ ኣቶ ጂዳ ባ ኣቶ ሳካታ ላባንዳ። ድራር ጎይታ ኣለና። በዚ ድማ ሃሌሉያ ዲያቆናት ክዕድሉና እዮም። ሻካታ ላባ ኣቶ ጂሰስ። ብስም ኢየሱስ ክርስቶስ እባርኾ ኣለኹ። መንፈስ ሓይሊ ይሕለፎ። ኦ ራፓንታ ሳካታ ላባንዳ። ንኹሉ ብጥዕና ሎማዓት ብመንፈስ ሓይሊ ኢምፓርት ይኹን። ብመንፈስ ሓይሊ ኢምፓርት ይኹን። መንፈስ ሓይሊ ኢምፓርት ይግበር። ራካታ ሳካታ ላባንዳ። ብስም ኢየሱስ እባርኾ ኣለኹ። ንዝወስዶ ዘበለ ጥዕና ሓይሊ ይኹን። ማንኛውም ሕማማት ይውደቕ። ማንኛውም ማእሰርቲ ይፈታሕ። ሎሚ እግዚኣብሔር ብኹሉ ሎማዓት ምሕዳስ ይኹን። ብሓይሊ ምርኻብ ይኹን። ብሓይሊ ኢምፓርት ይኹን። ብሓይሊ ፈውሲ ይኹን። ብዱናሚ ብክራቶስ ሓይሊ ናይ እግዚኣብሔር ሎሚ ምፍዋስ ይኹን። ተኣምራት ይኹን። ፈውሲ ይኹን። ኣብ ውሽጥና፣ ሃሌሉያ፣ ኣብ ውሽጢ ስጋኦም፣ ኣብ ዓሌቶም፣ ኣብ ማንኛው ንዖም ዝምልከት እግዚኣብሔር መንፈስ ሓይሊ ምንቃል ይግበር። ሎሚ ምትካል ይግበር። ምንቃል ይግበር። ናይ ጸላኢ ይነቐል፣ ናይ ኣምላኽ ይተኸል። በኢየሱስ ስም ኣሜን። ኩላህና ክንወስድ ኢና። ሃሌሉያ። ራካታ ሲካላባንዳ። ኃያል ሆይ በኃይል ኃያል አደረከኝ፣ ብርቱ ሆይ በብርታት ብርቱን አደረከኝ። እየማርከኝ፣ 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 እየማርከኝ። ኃያል ሆይ በኃይል ኃያል አደረከኝ፣ ብርቱ ሆይ። እየማርከኝ፣ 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 እየማርከኝ ኃያል አደረገኝ። ታይልኝ፣ ታይልኝ፣ በመዝሙሬ ላይ ግነንልኝ። አይኖርም በቃ ሌላ ርዕስ፣ ድምቀት አይለኝ ጌታ ኢየሱስ። ታይልኝ፣ ታይልኝ፣ በመዝሙሬ ላይ ግነንልኝ። አይኖርም በቃ ሌላ ርዕስ፣ ድምቀት አይለኝ ጌታ ኢየሱስ። ኃያል ሆይ በኃይል ኃያል አደረከን። ብርቱ ሆይ በብርታት ብርቱን አደረከን። እየማርከኝ፣ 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 እየማርከኝ። ሃሌሉያ። ቃል ኣምላኽ ከነንብብ ኢና፣ ብሓባር ከኣ ክንወስድ ኢና። ወንጌል ማቴዎስ ምዕራፍ 26 ካብ 26 እንታይ ይብል? ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቲ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብስም የሱስ ክርስቶስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ፣ ካብዚ ኩልኹም ስተዩ።" ብስም የሱስ ክርስቶስ ክንሰቲ ንኽእል ኢና። ኃያል ሆይ ብኃይል ኃያል አደረከን። ብርቱ ሆይ በብርታት ብርቱን አደረከን። እየማርከኝ፣ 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 ያለ ልክ ያለ ገደብ ከፍ ከፍ ያልከው፣ በምስጋና የተፈራ የዘመን ጨካከሁ፣ የቃላት መደምደሚያ የዜማ ሁሉ ቅላጼ አይበቃህም፣ አይገልጽህም፣ ከዚህ በላይ ነህ ንጉሴ። ያለ ልክ ያለ ገደብ ከፍ ከፍ ያልከው፣ የምስጋና የተፈራ የዘውትር ጨካከሁ፣ የቃላት መደምደሚያ የዜማ ሁሉ ቅላጼ አይበቃህም፣ አይገልጽህም፣ ከዚህ በላይ ነህ ንጉሴ። የለህም ምሳሌ፣ የለህም ምሳሌ፣ የለህም ምሳሌ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። የለህም ምሳሌ፣ የለህም ምሳሌ፣ የለህም ምሳሌ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ። የለህም እኩያ፣ ኦ ሃሌሉያ። ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የዘውድ ተጫንከው፣ የቃላት መደምደሚያ የዜማ ሁሉ ቅላጤ አይበቃህም፣ አይገልጽህም፣ ከዚህ በላይ ነህ ንጉሴ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ የለህም መሳይ፣ ላፓታሳካታላባሃቶ የለህም መሳይ፣ የለህም መሳይ በምድር በሰማይ። ላባጋታሳካታላባሃቶ ጂሰስ። ኢየሱስ ጌታ ነው። እስኪ ደስ በለን፣ እግዚአብሔር ክብሪ ይሃብ። ሃሌሉያ። እልልታ ንእግዚአብሔር። ሎሚ ብሓይሊ ናብ ፈውሲ ክትኣቱ ኢኻ። ብምልኣት ምእታው ክኸውን እዩ። ብምልኣት ምእታው ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ካብዚ ወርሒ እዚ ዝሕዘካ የለ። ካብዚ ሓድሽ ወርሒ ትኣትዎ ዘለኻ እግዚኣብሔር ምሳኻ ክሰርሕ እዩ። መንፈስ ኣምላኽ ምሳኽን ክሰርሕ እዩ። እግዚኣብሔር ብሓይሉ ምሳኻ ክፈጽም እዩ። እግዚኣብሔር ብሓይሉ ምሳኻ ክፈጽም እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። የማናይ ኢድኩም ውጥ ኣብሉ ንላዕሊ። ሃሌሉያ። እግዚኣብሔር ሎማዓንቲ ካብዚ ወርሒ እዚ ሓድሽ መድረኽ ክኸፍት እዩ። ሓድሽ መድረኽ ኣብ ህይወትኩም፣ ሓድሽ መድረኽ ኣብ ስራሕኩም፣ ሓድሽ መድረኽ ኣብ ስድራ ቤትኩም፣ ሓድሽ መድረኽ ኣብ ትውንንዎ ነገር ናይ እግዚኣብሔር ሓይሊ ምሳኹም ክኣቱ እዩ። ምሳኹም ክፈጽም እዩ። ምሳኹም ክፈጽም እዩ። ብእምነት ኣሜን በሉ። ኣሜን በሉ። ብሓይሊ ክትኣትዎ ኢኹም። ዝተዓጽወ ማዕጾ ሎማዓንቲ ክኽፈት እዩ። ጠጠው ዝበለ ክንቀሳቐስ እዩ። ደው ዝበለ ክንቀሳቐስ እዩ። ሎሚ በረኸት ክኣቱ እዩ። ጥዕና ክኣቱ እዩ። ሓይሊ ክኣቱ እዩ። በኢየሱስ ስም ምእታው ይኹን። በኢየሱስ ስም ምእታው ይኹን። በኢየሱስ ስም ምእታው ይኹን። ብምልኣት ምእታው ይኹን። ብምልኣት ምእታው ይኹን። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ብዙሓት ሰባት ክትኣትዉ ኢኹም። ድንገት ምቅይያር ክመጽእ እዩ። ትማሊ ደኣ እንታይ ወላ ሓደ እኮ ዘይነገርካኒ ደኣ ክብለካ እዩ። ሎሚ ግን ኣብ ድንገት ኣብ ቦታኻ ክትርከብ ኢኻ። ኣብ በረኽቲ ክትኣቲ ኢኻ። ኣብ በረኸት ክትኣቲ ኢኻ። ኣብ በረኸት ክትኣቲ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሓደ ነገር እግዚኣብሔር ኣብ ውሽጥና፣ ካብ እግዚኣብሔር ምቕባል ቆጸራ የድልዮን እዩ። ካብ እግዚኣብሔር ምቕባል እንታይ የድልዮን እዩ? ቆጸራ የድልዮን እዩ። ምእማን ጥራይ ዘድልዮ። እስኪ ዝኣመነ እንተልዩ ሎሚ ሓድሽ ነገር ክኣቲ እዩ። ኣብ ህይወትኩም ሓድሽ ነገር ክኣቲ እዩ። ኣብ ቤትኩም ሓድሽ ነገር ክኣቲ እዩ። ኣይትሕሰቡ። እንድሕር ሓሳብ ሓሲብኩም ካብ እምነትን ካብ ጸጋን ትወጹ ኣለኹም ማለት እዩ። ብኻልእ ኣዘራርባ ብነጻ ትቕበልዎ፣ ብነጻ ኢኹም ትቕበልዎ። ማዕጾኹም መን ዓጽይዎ ይጽናሕ ብዘየገድስ መንፈስ ኣምላኽ ግን እንታይ ክገብሮ እዩ? ክኸፍቶ እዩ ሎማዓንቲ። እዚ ኣዋጅ ንኸምኡ እዩ። ኣስማት ዝደገምዎ ኣይትሓልፍን ኢኻ ዝብል ቃላት ኣብ ልዕለኻ ዝወጸ ሎሚ ብስም የሱስ የፍርሶ ኣለኹ። ንስኻ ግን ክትሓልፍ ኢኻ፣ ክትሳገር ኢኻ፣ ክትኣቱ ኢኻ፣ ክትወጽእ ኢኻ፣ ክትድይብ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ምእታው ክኸውን እዩ። ምእታው ክኸውን እዩ። ምእታው ክኸውን እዩ። ምእታው ክኸውን እዩ። ላፓንታሲካታ ፓንታ ጂሰስ። ኤላ ፓንታሲካታ ላፓንዳ። ሪፓካታ። ካብ ካልኣይ መስመር ድሕሪት ስጋብ ሰለስተ መስመር ዘለዎ። ሪካታፓ ታሲካ። ጎይታ ብዘርኣየኒ ክጽሊ። ሎማዓንቲ ሓድሽ መድረኽ ክትኣትዉ ኢኹም። ሓድሽ መድረኽ ምእታው ኣሎ። ሓድሽ መድረኽ ምእታው ኣሎ። ራፓንታሲካ ታፓንዳ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ሪካታፓንታ ጂሰስ። ኤላ ፓንታ ሳካታፓንዳ። ራፓፓፓፓፓ። ናይ እግዚኣብሔር ሓይሊ ኣብ ልዕላ ይምጻእ። ሪካታፓንታ ጂሰስ። ናይ መንፈስ ቅዱስ ሓይሊ፣ ሓይሊ ኣምላኽ ኣብ ልዕላ፣ ሓይሊ ኣምላኽ ኣብ ልዕላ። ሓድሽ ኣፍ ደገ። ሪካታፓንታ። ንቕድሚት ክጽልየልኪ፣ ንቕድሚት ኣሕልፍዋ። ራፓንታ ሲካታፓንዳ። ሪፓፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሓይሊ ናይ እግዚኣብሔር፣ ሓይሊ ናይ እግዚኣብሔር፣ ሓይሊ ናይ እግዚኣብሔር። ሎሚ ሞጎስ ዝቕበሉ ኣለዉ። ሓድሽ መፍትሕ ዝኽፈተሎም ኣሎ። ሓድሽ ነገር ዝኽፈት ኣሎ። ሓድሽ ነገር ዝኽፈት ኣሎ። ሓድሽ ነገር ዝኽፈት ኣሎ። ሓድሽ ነገር፣ ሓድሽ ነገር። ሕዛ፣ ሕዞ፣ ሕዞ። ራፓፓፓ። ሓድሽ ነገር፣ ሓድሽ ነገር፣ ሓድሽ ነገር። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ ንቕድሚት ኣውፅዋ። ሪካ ታፓንታ ጂዘስ። ሓይሊ ይቀበል፣ ሓይሊ ይቀበል፣ ሓይሊ ይቀበል፣ ሓይሊ ይቀበል። ራፓፓፓፓፓፓ ሪፓፓፓ ሳካታላባንዳ ኤላባንታ ሲካታላባ። ሓይሊ ትቀበል፣ ሓይሊ ትቀበል፣ ሓይሊ ትቀበል፣ ሓይሊ ይቀበሉ፣ ሓይሊ ይቀበሉ። ምብርታዕ ይኹን፣ ምብርታዕ ይኹን። ራፓፓፓፓፓ ምብርታዕ ይኹን፣ ምብርታዕ ይኹን። ንቕድሚት ኣውፅዎ። ሻካታፋንታ ሲካታላባንዳ ሪፓፓፓ ሳካታላባንዳ። ሎሚ ብሓይሊ ዝጥሕሱ ሰባት ኣለዉ። ብሓይሊ ዝጥሕሱ ሰባት ኣለዉ። ብሓይሊ ዝወፁ ሰባት ኣለዉ። እስኪ ዝኣመነ ኣሜን ይበል። ናብ ሓድሽ መድረኽ ምእታው ክኸውን እዩ። ናብ ሓድሽ መድረኽ ምእታው ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓንታ ሲካታፓንዳ ሪካታፓንታ ሲካታላባንዳ ሊካታፓንታ ሲካታላባንዳ። ሎሚ ናብ ሓድሽ መድረኽ፣ ናብ ሓድሽ መድረኽ፣ ናብ ሓድሽ መድረኽ ብምልኣት ዝኣትዉ ሰባት ኣለዉ። ብምልኣት ዝኣትዉ ሰባት ኣለዉ። ቅብኣት ዝመጾም ሰባት ኣለዉ። ሓይሊ ዝቕበሉ ሰባት ኣለዉ። ሪካታፓንታ ሲካታላባንዳ። ጸሊ፣ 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 ጸሊ። ጉባኤ ጸሊ፣ ጉባኤ ጸሊ። ሃሌሉያ። ሎሚ ጎይታ ብእምነት ምቕባል ክገብር እዩ። ብእምነት ምቕባል ክኸውን እዩ። ምቕባል ክኸውን እዩ። ምቕባል ክኸውን እዩ። ላፓንታሲካ ኣላባ ኣቶ ጂዘስ። ሊካታ ፓንታሲካ ታፓንታ። ኤላ ፓንታሳካ ታላፓንታ። ኤላ ፓንታሲ። እገባለሁ፣ ኦ፣ በምስጋና በዝማሬ እገባለሁ። ላፓንታሲካ ታፓ ኣታጂ ላፓንዳ። ሊፓፓፓፓፓፓፓፓፓ። መንፈስ ሓይሊ፣ መንፈስ ሓይሊ ኢምፓርት ክኸውን እዩ። ሎሚ ኢምፓርት ዝኾኑ ሰባት ኣለዉ። ብሓይሊ ኢምፓርት ዝኾኑ ኣለዉ። ብሓይሊ መዓጾኻ ክኽፈት እዩ። ብሓይሊ ኣፍ ደጌኻ ክኽፈት እዩ። ብሓይሊ መደብካ ክኽፈት እዩ። ሎሚ ኣፍ ደጌ ክኽፈት እዩ። ሞይቱ ዝበልካዮ ክኽፈት እዩ። ጠጠው ዝበለ ክኽፈት እዩ። ተዓጽዩ ዝበልካዮ ክኽፈት እዩ። በኢየሱስ ስም ይከፈት፣ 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 ይከፈት። ራፓፓፓፓፓ። ናብ ሓድሽ ሓይሊ ትእቶ፣ ናብ ሓድሽ ሓይሊ፣ ናብ ሓድሽ ሓይሊ፣ ናብ ሓድሽ መድረኽ ምዕራፍ ካብዚ ወርሒ እዚ ምግዛእ ይኹን ኣብ ህይወታ፣ ምግዛእ ይኹን ኣብ ህይወታ። ሎሚ ኣብ ልዕለኺ ዝስልጥን ናይ ጸላኢ ምኽሪ የለን። ካብ ልዕለኺ የልዕሎ ኣለኹ። ጸላኢ ዘቐመጦ ሕማም የልዕሎ ኣለኹ። ብስም የሱስ የልዕሎ ኣለኹ። እሳት በኢየሱስ ስም ምልዓል ይኹን በኢየሱስ ስም። ካብዚ ወርሒ እዚ ምግዛእ ይኹን። ብዱናማ ሓይሊ ምግዛእ ይኹን። ምግዛእ ይኹን። ሓይሊ ትቀበል። ሓይሊ ትቀበል። ሓይሊ ትቀበል። ሓይሊ ትቀበል። ብሓይሊ ትውፃእ። ብሓይሊ ትውፃእ። እሳት መንፈስ ቅዱስ። እሳት መንፈስ ቅዱስ። እሳት መንፈስ ቅዱስ። እሳት መንፈስ ቅዱስ። ብሓይሊ ትቀበል። ሓድሽ መድረኽ ይከፈት። ሓድሽ መድረኽ ይከፈት። ኣብ ህይወታ ሓድሽ መድረኽ፣ ኣብ ህይወታ ሓድሽ መድረኽ። እሳት መንፈስ ቅዱስ። ሓድሽ መድረኽ ይከፈት። ሓድሽ መድረኽ ይከፈት። ራፓፓፓፓፓ። እሳት ሕዝዋ። እሳት መንፈስ ቅዱስ። እሳት መንፈስ ቅዱስ። እሳት መንፈስ ቅዱስ። ኣይትጽገብን ኢኻ። ጎይታ ሓድሽ ነገር ክገብር እዩ። ሓድሽ ነገር ክገብር እዩ። ሓድሽ ነገር ክገብር እዩ። ሎሚ ኣብ ሓድሽ ነገር ክትኣትዊ ኢኺ። ዕረፍቲ ክኾነልኪ እዩ። ሰላም ክኾነልኪ እዩ። ብጎይታ ዝኣትዉ እዮም። ሎሚ ናብ ሓድሽ ክብሪ ክትኣትዊ ኢኺ። ኣብ ስድራ፣ ኣብ ደቃ፣ ኣብ ቤታ ምልኣት ዕረፍቲ ይኹን። ምልኣት ምክንዋን ይኹን። ምልኣት ምክንዋን ይኹን። በኢየሱስ ስም። ራፓፓፓፓ። እሳት፣ እሳት መንፈስ ቅዱስ፣ እሳት መንፈስ ቅዱስ ምክንዋን ይኹን። ሓይሊ ይኹን። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ ኣብ ቤታ ብዕረፍቲ ብሰላም ምጥሓስ ይኹን፣ ምጥሓስ ይኹን፣ ምጥሓስ ይኹን፣ ምውፃእ ይኹን፣ ምውፃእ ይኹን፣ ምድያብ ይኹን። ኣብዚ ዓመት እዚ፣ ኣብዚ ወርሒ እዚ ጀሚሩ ናብ ሓድሽ ክብሪ ትእቶ። ምኽፋት ይኹን፣ ምኽፋት ይኹን። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ ምክንዋን ይኹን። ተዓጽዉ ማዕጾ ይከፈቱ። ይከፈት፣ ይከፈት፣ ይከፈት። ድንገት ዝኽፈተልካ ነገር ኣሎ። ድንገት ዝኽፈት ነገር። ደጋጊምካ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ሕማም ሽኮር ይነቐል። ይነቐል በኢየሱስ ስም። Out. Out in the name of Jesus. Out. በጌታ በኢየሱስ ስም። Out in the name of Jesus. ደማ ልቐቆ። ህይወታ ልቐቆ። ናይ ሽኮርያ መንፈስ። The name of Jesus. The name of Jesus. ሎሚ ብምልኣት ፈውሲ ይኹን። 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 ፈውሳ ይጽናዕ። The name of Jesus. እስኪ ክብሪ ምጽኡ ንእግዚኣብሔር። ሃሌሉያ። ዕልልታ ንእግዚኣብሔር። ላፓንታ ሲካታ ፓንታ ጂሰስ። ብናይ እግዚኣብሔር ሓይሊ ንቕድሚት ምስጓም ይኹን፣ ንቕድሚት ምውጻእ ይኹን። ናይ እግዚኣብሔር ሓይሊ ኣብ ህይወቱ ሎሚ ካብ ኩሉ ኣብ ልዕሊኡ ዝተኣቀደ ውዲት ጸልማት ሎሚ በኢየሱስ ስም ዝተኣስረ ይኹን። ንቕድሚት ይፍጠን፣ ንቕድሚት ይሰጉም፣ ንቕድሚት ምዕባይ ይኹን፣ ምውጻእ ይኹን፣ ምውጻእ ይኹን በኢየሱስ ስም። ኣሜን። ኢድካያ። ላፓንታ ሲካታ ፓኣታ ጂደ። እስኪ ዕልልታ ንእግዚኣብሔር ይኹን። ዕልልታ ንእግዚኣብሔር፣ ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ኩሉ ትገብሮ ኢድካያ፣ ኢድካያ፣ ኩሉ ትገብሮ ኢድካያ። ጎይታ ክቕበሎ እዮም ደድሕረይ ክትብል ኢኻ። እግዚኣብሔር ኣቦ በል። እግዚኣብሔር ኣቦ፣ ናብ ቤትካ ስለ ዝጸዋዕካኒ ናብ ቤትካ ስለ ዝጸዋዕካኒ ኣመስግነካ ኣለኹ። ኣመስግነካ ኣለኹ። ኢየሱስ ክርስቶስ ኢየሱስ ክርስቶስ ኣብ መስቀል ኣብ መስቀል ስለይ ደሙ ከም ዘፍሰሰ፣ ስለይ ደሙ ከም ዘፍሰሰ፣ ስለይ ከም ዝሞተ፣ ስለይ ከም ዝሞተ፣ ኣብ ሳልሳይ መዓልቲ እውን ኣብ ሳልሳይ መዓልቲ ስለይ ከም ተንስአ ስለይ ከም ተንስአ ብምሉእ ልበይ ብምሉእ ልበይ እኣምን ኣለኹ። እኣምን ኣለኹ። ካብዛ ዓለም፣ ካብዚ ሰዓት ጀሚረ ካብ ሰዓት ጀሚረ ካብ ዓለም፣ ካብ ዓለም፣ ካብ ሰይጣን፣ ካብ ሰይጣን፣ ካብ ሓጢኣት ካብ ሓጢኣት ይኽሕድ ኣለኹ። ይኽሕድ ኣለኹ። ንየሱስ ክርስቶስ ኢየሱስ ክርስቶስ ከም ናይ ግሊ መድሓኒየይን ከም ናይ ግሊ መድሓኒየይን ጎይታይን ገይረ ጎይታየ ገይረ ብምሉእ ልበይ ብምሉእ ልበይ ይቕበለካ ኣለኹ። ይቕበለካ ኣለኹ። እግዚኣብሔር ኣቦ እግዚኣብሔር ኣቦ ንስመይ ንስመይ ኣብ መጽሓፍ ህይወት ኣብ መጽሓፍ ህይወት ጸሓፈለይ። ጸሓፈለይ። ስለ ዝጸሓፍካለይ ስለ ዝጸሓፍካለይ ኣመስግነካ ኣለኹ። ኣመስግነካ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሻካታላባዶ ጂሰስ። ንፊልሞን ብኹሉ ቃል ኣምላኽ ተሰሪቱ ኣብ ቤት ኣምላኽ ክዓቢ፣ ብኹሉ ከለላ ኣምላኽ ክዓቢ ብስም የሱስ ጸልየሉ ኣለኹ። መንፈስ ኣምላኽ ኣብ ውሽጡ ይእቶ። ሓለዋ ኣምላኽ ምስኡ ይኹን። ኣብ ዙርያኡ ብሓዊ መንፈስ ቅዱስ ይቖጽሮ ኣለኹ። ብቓል ኣምላኽ ይተኸል። ብቓል ኣምላኽ ጸኒዑ ይተኸል። ብፍልጠት ኣምላኽ ይተኸል። በኢየሱስ ስም ምዕባይ ይኹነሉ። ንቕድሚት ምስጓም ይኹነሉ። ብክርስቶስ ምብርታዕ ይኹነሉ። በኢየሱስ ስም ኣሜን። ፊልሞን ኮፍ በል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሕራይ ሮቤል፣ ደድሕረይ ክትብል ኢኻ። እግዚኣብሔር ኣቦ በል። እግዚኣብሔር ኣቦ፣ ናብ ቤትካ ስለ ዝጸዋዕካኒ ናብ ቤትካ ስለ ዝጸዋዕካኒ ኣመስግነካ ኣለኹ። የመስግነካ ኣለኹ። ኢየሱስ ክርስቶስ ኢየሱስ ክርስቶስ ኣብ መስቀል ኣብ መስቀል ስለይ ስለይ ደሙ ከም ዘፍሰሰ ደሙ ከም ዘፍሰሰ ስለይ ድማ ስለይ ድማ ከም ዝሞተ ከም ዝሞተ ኣብ ሳልሳይ መዓልቲ ኣብ ሳልሳይ መዓልቲ ስለይ ከም ተንስአ ስለይ ከም ዝተንስአ ብምሉእ ልበይ ብምሉእ ልበይ ይኣምን ኣለኹ። ይኣምን ኣለኹ። ካብዚ ሰዓት ጀሚረ ካብ ሰዓት ጀሚረ ንዲያብሎስ ዲያብሎስ ንሓጢኣት ንሓጢኣት ንዓለም ንዓለም ይኽሕድ ኣለኹ። ይኽሕድ ኣለኹ። ካብዛ ሰዓት ጀሚረ ካብዛ ሰዓት ጀሚረ ንየሱስ ክርስቶስ ንየሱስ ክርስቶስ ከም ናይ ግሊ መድሓኒየይን ከም ናይ ግሊ መድሓኒየይን ጎይታይን ገይረ ጎይታይን ገይረ ብምሉእ ልበይ ብምሉእ ልበይ እቕበለካ ኣለኹ። እቕበለካ ኣለኹ። እግዚኣብሔር ኣቦ እግዚኣብሔር ኣቦ ንስመይ ንስመይ ኣብ መጽሓፍ ህይወት ኣብ መጽሓፍ ህይወት ጸሓፈለይ። ጸሓፈለይ። ስለ ዝጸሓፍካለይ ድማ ስለ ዝጸሓፍካለይ ድማ ኣመስግነካ ኣለኹ። ኣመስግነካ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላፓንታ ሲካ ኣላባኣቶ ጂሰስ። ንሮቤል ብኹሉ ኣብ ቤተ ኣምላኽ ብቓል ኣምላኽ ተሰሪቱ ክዓቢ፣ ብፍልጠት መሊኡ ክዓቢ ብስም የሱስ እጽልየሉ ኣለኹ። ብሓይሊ ኣምላኽ ተሰሪቱ ይዕበ። ካብ ኩሉ ዝቃወሞ ናይ ጸላኢ ምኽሪ ዝፈረሰ ይኹን። ኣውት ካብ ህይወቱ ዝቃወሞ ዘበለ ኣብ ቃል ኣምላኽ ተሰሪቱ ክዓቢ ብስም የሱስ ሸፊነዮ ኣለኹ። ብስም የሱስ ከሊለዮ ኣለኹ። ብጌታ ስም ኣሜን። ጎይታ ምሳኻ እዩ። ተባረኽ። እስከ ዕልልታ ንእግዚኣብሔር ይኹን። ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ። ጎይታ ይባረኽ። እስኪ ካብ ሓይሊ ናብ ሓይሊ በሉ። ካብ ሓይሊ ናብ ሓይሊ በሉ። ካብ ሓይሊ ናብ ሓይሊ በሉ። ካብዚ ሰዓት ጀሚረ በሉ። ካብ ክብሪ ናብ ክብሪ በሉ። ካብ ጸጋ ናብ ጸጋ በሉ። ካብ እምነት ናብ እምነት በሉ። ካብ በረኸት ናብ በረኸት በሉ። ምጉዳል የለን በሉ። ጠጠው ምባል የለን በሉ። ጠጠው ኣይብልን እየ በሉ። ደው ኣይብልን እየ በሉ። ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ ጸጋ ናብ ጸጋ፣ ካብ እምነት ናብ እምነት በሉ። ዕልልታ ንእግዚኣብሔር፣ ዕልልታ፣ ዕልልታ፣ ዕልልታ። ጎይታ ይባረኽ። የሱስ ጌታ ነው። ሎሚ እተሓጎሰ ተልዩ እስከ ዕልልታ ንእግዚኣብሔር። ተመስገን። ኣቱም ኣጣቕዑ እንዶ ዕልል በሉ፣ ዕልልታ ይስማዕ የለ። ራፓንታ ሲካታ ፓንታ። ጎይታ ይባረኽ። ደቂ ኣንስትዮ ዕልልታ ኣይትብቀኦ። እስከ ዕልልታ ደቂ ኣንስትዮ ጥራሕ፣ ዕልልታ፣ ዕልልታ፣ ዕልልታ። ዕልልታ ንእግዚኣብሔር። ሃሌሉያ። ጎይታ ይባረኽ። ዝውፈ ቆልዓ ኣላትና ንቕድሚት ቅልጥፍ ኢልካ። ሃሌሉያ። ሪካታ ካታ ካታ ካታ። ሊካቶ ሰከቴ ለቤኤቶ ጂዘስ። ራቡንታ ሳካታ ላባኣቶ ጂዘስ። ሊካ ላባኣቶ ጂዘስ። እግዚኣብሔር ሓይልና ይበሉ እስኪ። እግዚኣብሔር ሓይለ ይበሎ። የሱስ ሓይለ ይበሎ። ኣምላኽ ሓይለ ይበሎ። ጎይታ ሓይለ ይበሎ። ህፃናት ብምልኦም ከተምፅኦም ኢኹም ቀርቡ። ዘለዉ ህፃናት ከዓ ቀርብዎ። ሪካ ተምሃሮ ኣብዚ ዓመት እዚ ጀሚርኩም ዘለኹም ተምሃሮ ድማ ብምልእኹም ካብ ኤሌመንታሪ ክሳብ ኮሌጅ ትመሃሩ፣ ሎሚ ኣብዚ ዓመት እዚ ብዓወት ክትወፁ፣ ርእሲ ኮይንኩም ክትውድኡ ክፅልየልኩም እየ። ኩልኹም ተምሃሮ ዝመፁ ዘበሉ ተዳለዉ፣ ክትወፁ ኢኹም፣ ክፅልየልኩም እየ። ናይ መጨረሻ ጸልዩ። ሃሌሉያ። ራካ ኣዴታት ብምልኦም ቆልዑ ዝሓዝክን እውን ተቐረባ። ቅድም ናይ ምውፋይ ክህሉ እዩ፣ ኣብኣ ጽንሕዎ። ራካታሰ ጸልዩ እስኪ ጉባኤ ብምልእኹም ጸልዩ፣ ኣጆኹም ጠጠው ኢልኩም ጸልዩ ብልሳነ። ሎሚ እግዚኣብሔር ክሰርሕ እዩ። እግዚኣብሔር ክሰርሕ እዩ። ላፓንታሲ ካታፓንታ፣ ራፓንታሲ ካታፓንታ ጂዘስ። ሎሚ ብሓይሊ ተተሓሒዝካ ክትወጽእ ኢኻ። ብሓይሊ ተተሓሒዝካ ክትጥሕስ ኢኻ። እግዚኣብሔር ሓይለይ ዝበለ እስኪ ዕልልታ ንእግዚኣብሔር። ሃሌሉያ። ጎይታ ይባረኽ። ስለ ህፃን ግሬስ ቃል ኣምላኽ ቅድም ከካፍል እየ፣ ካብኡ ድማ ቃል ኣምላኽ ከንብብ እየ። ሉቃስ ካብ 2:22፣ ከምቲ ሕጊ ሙሴ መዓልታት ምንጽሆም ምስ መለአ፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር ቀደስ ይበሃል ኢሉ እተጻሕፈ፣ ከምቲ ኣብ ሕጊ እግዚኣብሔር እተባህለ ኸኣ፣ ክልተ ባሬቶ ወይስ ክልተ ጫጩት ርግቢት መስዋእቲ ምእንቲ ክህቡ፣ ኣብ ቅድሚ እግዚኣብሔር ከቕምዎም ናብ የሩሳሌም ወሰድዎ ይብል። የሱስ ጌታ ነው። ሎሚ ንህፃን ግሬስ ኣብቲ ናይ ሓድሽ ኪዳን ብእምነት ብክርስቶስ ኣብ ቅድሚ ኣምላኽ እንታይ ክንገብራ ኢና? ከነቑማ ኢና ማለት እዩ። ጎይታ ይባረኽ። እስኪ እዳኩም ሓፍ ኣብሉ። ንህፃን ግሬስ በሉ፣ ብከለላ ኣምላኽ ትዕበ በሉ፣ ብሓለዋ ኣምላኽ ትዕበ በሉ። ብስም የሱስ ንባርኽ ኣለና። ብጸጋ፣ ብጥበብ፣ ብቁመት በሉ፣ ብዘበን ህይወታ ብሓለዋ እግዚኣብሔር ትዕበ በሉ። ብኹሉ ናይ እግዚኣብሔር ጥዕና ትዕበ በሉ። ብጌታ በኢየሱስ ስም ኣሜን። ራባንታ ሲካ ኣላባኣቱ ጂዘስ። ሃሌሉያ። ሃሌሉያ። ንግሬስ ጓለይ ብስም የሱስ፣ ብስም ኣብን ወድን መንፈስ ቅዱስን እባርኽ ኣለኹ። ዘበን ህይወታ ንክርስቶስ ትኹን። ብኹሉ ብጸጋ፣ ብጥበብ፣ ብቁመት ትዕበ። ሎሚ ብስም የሱስ እውፊ ኣለኹ። ብስም የሱስ እባርኽ ኣለኹ። ዘበን ህይወታ ብከለላ ኣምላኽ ትዕበ። ብኹሉ ርእሲ ኮይና ትውጻእ። ብኹሉ ጸጋ ትምላእ፣ ጥበብ ትምላእ፣ ፍልጠት ኣምላኽ ትበ። ብክርስቶስ ስም ሎማዓንቲ ብስም ኣብን ወልድን መንፈስ ቅዱስን ወፈኽዋ። ግሬስ ሎማዓንቲ ወፈኽዋ። ሎሚ ብኹሉ ወለዳ፣ ኣቦኣን ኣደኣን ብኹሉ እግዚኣብሔር ብምክንዋን ከዕብይዋ። ኣብ ቤቶም ኣብ ሓዳሮም ጸጋ ይኹን። ኣብ ወለዲ እውን ጸጋ ይኹን። እንሆ ንግሬስ ብስም የሱስ ባሪኸያ ኣለኹ። ዘበን ህይወታ ንክርስቶስ ትኹን። ብጌታ በኢየሱስ ክርስቶስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። እንሆ ንቤቲ ድማ ምስ ሰብኣያ ንደቆም ብኹሉ መንፈሳዊ ዕቤት ክዕብዩ ጸጋ ኣብ ልዕሊኦም ይፍሰስ፣ ጥበብ ኣብ ልዕሊኦም ይፍሰስ፣ ሓይሊ ኣብ ልዕሊኦም ይፍሰስ በኢየሱስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኮፍ በሊ። ሃሌሉያ። ጎይታ ይባረክ። ህፃናት ዝሓዝኩም ናብዚ ምፁ። ሪካ ታፓ ካታ ጂዘስ። ሎሚ ናይ እግዚኣብሔር በረኸት ኣብ ደቅና። ሃሌሉያ። ቀልጥፉ፣ ቀልጥፉ፣ ቀልጥፉ። ሪካ ቶም ዘለኹም ደቂ፣ ሃሌሉያ። ሻካ ታፓንታ ጂዘስ። ሪፓ ካታ ሳካታ ላባንዳ። ሃሌሉያ። እግዚኣብሔር ሎሚ ኣብ ደቅና ብጸጋ፣ ብጥበብ፣ ብቁመት ርእሲ ኮይኖም ክወፁ ጸልዩ እስኪ። ባርኽዎም፣ ባርኽዎም። ሃሌሉያ። ሪካ ታፓንታ። ወለዶና ብኹሉ ብጸጋ ክዓብዩ። ሃሌሉያ። ደቅና ብጸጋ ክዓብዩ። ሃሌሉያ። ብኹሉ ኣብ ቃል ኣምላኽ እንታይ ኢልዎ ንኣብርሃም እግዚኣብሔር? ንደቅኹም ንውሉድ ወለዶ እንታይ ይግበሩ? ቃል ኣምላኽ መሃርዎም ኢሉ። ኣብ ቤተ ኣምላኽ ክዓብዩ፣ ኣብ ቤተ ኣምላኽ ክመሃሩ ሎሚ እምነት ከነውፅ ኢና። ናይ እምነት ቃል ከነውፅ ኢና። እስኪ የማናይ ኢድኩም ሓፍ ኣብሉ ጉባኤ። ኣብ ደቅና በሉ እስኪ። ብእግዚኣብሔር ክዓብዩ በሉ። ቃል ነውፅእ ኣለና። ብትምህርቲ ናይ ኣምላኽ ክዓብዩ ቃል ነውፅእ ኣለና። ብጥበብ ኣምላኽ ክዓብዩ፣ ብፍልጠት ኣምላኽ ክዓብዩ፣ ብምኽሪ ኣምላኽ ክዓብዩ ቃል ነውፅእ ኣለና። ናይ እግዚኣብሔር ሓይሊ ኣብ ደቅና በሉ፣ ብምልኣት በሉ ይገለጽ። ጸጋ ኣምላኽ ብምልኣት ይገለጽ በሉ። ጸልዩ ጉባኤ፣ ጉባኤ ጸልዩ ስለ ደቅና። ሃሌሉያ። ራፓንታ ሳካታ ፓንታ ሪካታ ሳካታ ፓካታ። ብጸጋ ይዕበዩ፣ ብጸጋን ብጥበብን ይዕበዩ፣ ብጸጋን ብጥበብን ይዕበዩ፣ ብጸጋን ብጥበብን ይዕበዩ። ሓይሊ ኣምላኽ ምስኦም ይዕበ። ጸጋ ኣምላኽ፣ ከለላ ኣምላኽ ምስኦም ይዕበ። ብስም የሱስ እባርኾም ኣለኹ። ብስም የሱስ እባርኾም ኣለኹ። ኣብ ትምህርቲ ንዘለዉ ድማ ርእሲ ኮይኖም ይውጹ። ኣእምሮኦም ይኸፍቶ ኣለኹ። ኣብ ዓለም ርእሲ ይውጹ። ብቤት ኣምላኽ፣ ብቤት ኣምላኽ ናይ እግዚኣብሔር ጥበብ ይምልኡ። ሎሚ ብርእሲ ኮይኖም ክወጹ ኣብ ቤት ትምህርቶም ካብ KG ጀሚሮ ሓይሊ ኣምላኽ ምስኦም ይዕበ። ሓይሊ ኣምላኽ ምስኦም ይዕበ። ሓይሊ ኣምላኽ ምስኦም ይዕበ። ሓይሊ ኣምላኽ ምስኦም ይዕበ። ራፓንታሲ ካታፓንታ። ሓይሊ ኣምላኽ ምስኦም፣ ናይ እግዚኣብሔር ጥበብ ምስኦም፣ ምኽሪ ኣምላኽ ምስኦም። ሪካታፓንታ። በኢየሱስ ስም ባረክዎም። ምኽሪ ኣምላኽ ኣእምሮኦም ይኸፍቶ ኣለኹ። ምስትውዓሎም ይኸፍቶ ኣለኹ። በኢየሱስ ስም ኣእምሮኦም ይኸፍቶ ኣለኹ። ኣብ ትምህርቲ ርእሲ ይውጹ። ኣብ ዝመሃርዎ ኩሉ ዓይነት ትምህርቲ ርእሲ ይኹኑ። ብጸጋ፣ ብጥበብ፣ ብቑመት ይዕበያ። ብጸጋ፣ ብጥበብ፣ ብቑመት ይዕበያ። ኣብ ኩሉ ናይ እግዚኣብሔር ሓይሊ ራፓንታሲካታ ብጥበብ ብኩሉ ምስትውዓል ኣእምሮ ይከፈት። ብጥበብ ብምስትውዓል ይዕበ። ብጥበብ ብምኽሪ ኣምላኽ ትዕበ። ብሓይሊ ኣምላኽ ትዕበ። በኢየሱስ ስም ባሪኸዮም ኣለኹ። ተጸለየሎም ሰዶ። ራካታ ሳካታ ላባንዳ ሊካታ ካታ ካታ ላባንዳ። ብጥበብ ብኩሉ ኣእምሮ ብምስትውዓል ይዕበ። ብጥበብ ብኣእምሮ ብጸጋ፣ ብጥበብ ብጸጋ ይዕበ። ብቁመት ይዕበ። ሪካታ ሳካታ ላባንዳ። ብጸጋ ብጥበብ ትዕበ። ብምስትውዓል ኣእምሮኣ ይከፈት። ብኩሉ ከለላ ኣምላኽ ትዕበ። በኢየሱስ ስም። ሪካታ ባንታ ሳካታ ላባንዳ። ብጥበብ ብጸጋ ትዕበ። ብኩሉ ምስትውዓል ኣእምሮኣ ይከፈት። ኦ ራማንታ ሳካታ። ብጥበብ ብጸጋ ይዕበ። ብኩሉ ጥበብ ብኩሉ ምኽሪ ኣምላኽ ይዕበ። ብከለላ ኣምላኽ ይዕበ። ብጥበብ ብጸጋ ብመንፈስ ኣምላኽ ትዕበ። ብኩሉ ብጥበብ ብሓይሊ ኣምላኽ ትዕበ። ብስም የሱስ ከሊለ ኣለኹ። ኦ ራፓ ብጥበብ ብኣእምሮ ብምስትውዓል ብኩሉ ብሓይሊ ኣምላኽ ይዕበ። ብስም የሱስ ሸፊነ ኣለኹ። ብስም የሱስ ሸፊነ ኣለኹ። ብጥበብ ብኩሉ ናይ እግዚኣብሔር ሓይሊ ብከለላ ኣምላኽ ይዕበ። ብምስትውዓል ብኣእምሮ ብኩሉ ብምስትውዓል ይዕበ። ናባይ ገጽ ቅብልዮ። ራፓ ናባይ ንዒ ንዒ። ኣጆኻ መን ሽሙ? ሌቢ ብስም የሱስ እጽልየሉ ኣለኹ። ሌቢ ብስም የሱስ እጽልየሉ ኣለኹ። ብኩሉ ሓይሊ ናይ እግዚኣብሔር ምስኡ ይዕበ። ሕዚ ኣጆኺ ምስኡ። ራፓንታ ሳካታላባ። በጌታ ስም ብኩሉ ርእሲ ኮይኑ ይውጻእ። ርእሲ ኮይኑ ይውጻእ። ሓይሊ ኣምላኽ ምስኡ፣ ጸጋ ኣምላኽ ምስኡ፣ ብቁመት ይዕበ። ብኩሉ ከለላ ኣምላኽ ይሸፈን። በጌታ ስም ኣሜን። በኢየሱስ ስም ሎም መዓልቲ ብኩሉ ምስትውዓል ይዕበ። ብጸጋ ብጥበብ ብቁመት ይዕበ እዩ። ብስም የሱስ ሸፊነዮም ኣለኹ። ብስም የሱስ ሸፊነ ኣለኹ። ብክርስቶስ ብጸጋ ትዕበ፣ ብቁመት ትዕበ፣ ብሓይሊ ኣምላኽ ይከለሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ሃሌሉያ። ኣብ ናይ ትምህርቲ ግዜኡ ርእሲ ኮይኑ ይውጻእ፣ ርእሲ ኮይኑ ይውጻእ። ብኩሉ ዝመሃሩ ትምህርታት በኢየሱስ ስም ርእሲ ይኹን፣ ርእሲ ይኹን። ኣብ ቅድሚት ይሰለፍ። ብትመሃሮ ትምህርቲ ኩሉ ርእሲ ትኹን። ርእሲ ኮይና ትውጻእ፣ ብሓይሊ ትውጻእ፣ ብሓይሊ ኣብ ትምህርቶም ርእሲ ይኹኑ። ርእሲ ትኹን ኣብ ትምህርታ፣ ርእሲ ትኹን ኣብ ትምህርታ፣ ርእሲ ትኹን። ብኩሉ ምስትውዓል ትዕበ፣ ርእሲ ትኹን ኣብ ትምህርታ። ብኩሉ ፍልጠት ቅድሚት ትውጻእ፣ ኣብ ቅድሚት ትውጻእ በኢየሱስ ስም። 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 ኣብ ቅድሚት ይውጻእ በኢየሱስ ስም። ኣብ ናይ ትምህርቲ ግዜኦም ርእሲ ይውጽኡ፣ ርእሲ ይኾኑ፣ ርእሲ ይኾኑ፣ ርእሲ ይኾኑ። ብኩሉ ምስትውዓል ቀዳሞት ይውጽኡ፣ ቀዳሞት ይውጽኡ በኢየሱስ ስም ኣሜን። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። እዞም ጸለኹልኩም መስከረም ምስ ተወደአ ከም ፈቓድ ኣምላኽ ወይ ከዓ ሃፍ ሰሚስተር ቀዳማይ ካልኣይ ዘይወፀ መፂ እንደገና ክጽልየሉ ኣለዎ። ኢየሱስ ጌታ ነው። እግዚኣብሔር ይባረክ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር ይኹን። እስኪ ደቅና ቀዳሞት እዮም በሉ። እስኪ ደቅና ቀዳሞት እዮም በሉ። ርእሲ እዮም በሉ። ኣብ ዓለም ይኹን ኣብ ስራሕ ይኹን በቲ ናይ ክርስቶስ ሓይሊ ኣብ ቅድሚት ኢና በሉ። ኣብ ቅድሚት ኢና በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ድሕሪ ሕጂ ኣብ ቅድሚት እምበር በልዎ። ርእሲ እምበር በልዎ። ጭራ ኣይኮንካን። ቅድሚት እምበር በሎ። ድሕሪት ኣይኮንካን በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ደስ ዝበሎ ናይ መጨረሻ ሓንቲ መዝሙር ጀሚርና ክንከይድ ኢና። ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ካብ ዘለና ሓፍ በልዎ እስኪ። ንእግዚኣብሔር ክንባርኾ ኢና። ካብ መንፈሱ፣ ካብ ጸግኡ፣ ካብ ኩሉ ናቱ ከለላ ስለ ዝኾነልና፣ ኩሉ እግዚኣብሔር ስለ ዝባረኸና፣ ካብኡ ብኡ ስለ ዝኾነ፣ እስኪ ደጊምኩም ዕልልታ ንእግዚኣብሔር። ብኡ ስለ ዝኾነ፣ ንዕኡ ስለ ዝኾነ፣ ካብኡ ስለ ዝኾነልና፣ ንጎይታ ዕልልታ፣ ጣቕዒት፣ ዕልልታ፣ ዕልልታ። እግዚኣብሔር ይባረኽ። ሓንቲ ሸብሺብና ክንከይድ ኢና። ሃሌሉያ። ጎይታ ይባረኽ። ሎሚ ይበልዎ ነጣኹም ዘሎ። ሎሚ ይበልዎ። ወርሒ ጥቅምቲ በልዎ። ክትእዘዘካ እያ፣ ክትግዛኣካ እያ። ማንኛው ሕቶ ሎሚ ተኸፊቱ እዩ በልዎ። ብምልኣት ክትኣቱ ኢኻ። ካብዚ ወርሒ ጀሚርካ እንዳወሰካ በልዎ፣ እንዳተሳገርካ በልዎ። ካብ ክብሪ ናብ ክብሪ፣ ንድሕሪት የለን በልዎ። ናይ ምውሳኽ ዓመት እዩ፣ ናይ ምውሳኽ ግዜ ኢኻ ይበልዎ። ኩሉ ክግዛኣካ ይበልዎ። እግዚኣብሔር ዘዳለወልካ ኪድ ብምልኣት ውረስ በልዎ። ኪድ ብምልኣት እተው በልዎ። ኪድ ብምልኣት ጠሓስ በልዎ። ኪድ ብምልኣት እተው በልዎ። ዕልልታ። ኣብ መስቀል ሞይትካ ከተድሕነኒ፣ ነጸላኹኻ ምስ ፈተኻኒ፣ ከምዚ ርኢኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ። እስከ ኣብ መስቀል፣ ኣብ መስቀል ሞይትካ ከተድሕነኒ፣ ናጸላኩኻ ምስ ፈተኻኒ፣ ከምዚ ርኢኹን ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። እስኪ ዕልልታ። ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዕልል እየ። እስኪ ሽብሸባ፣ ሃሌሉያ። ሽብሸባ ዕልልታ ነዚ ጎይታ እዚ፣ ሃሌሉያ፣ ሃሌሉያ። ኣብ መስቀል ሞይትካ ከተድሕነኒ፣ ናጸላኩኻ ምስ ፈተኻኒ፣ ከምዚ ርኢኹ ኣገሪሙኒ፣ ዘይንቡር ኮይኑ ኣደኒቑኒ፣ ሓያል ፍቕርኻ ሓይለይ፣ ዘይንቡር ኮይኑ ኣደኒቑኒ፣ ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር። ክዕልል፣ ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዕልል። ሓጢኣት ናይ ዓለም እትርሕቕ ገንሸል፣ ኣምላኽ ከሎኻ፣ ኣምላኽ ከሎኻ፣ ኣቤት ትዕግስቲ፣ ኣጣል ሓቢሩ ክጻረሩኻ፣ ክጻረሩኻ። ኣነ ክኸብር ተዋሪድካለይ፣ ሓሳር መከራ ጸገምካ ስለይ፣ ከተጸልሞ ዘለኣለም፣ ከተጸልሞ ዘለኣለመይ። ዘመን ህይወተይ እዝምረልካ፣ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ክዕልለልካ እየ፣ ክዕልለልካ እየ፣ ክዕልለልካ እየ፣ ክዕልለልካ እየ። ኣብ መስቀል ሞይትካ ከተድሕነኒ፣ ናጸላኩኻ ምስ ፈተኻኒ፣ ከምዚ ርኢኹ ሓይለይ ኮይኑኒ፣ ክዝምረልካ ይድርኸኒ። ጣቒት፣ ጣቒት። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዝምር እየ። ሓጢኣት ናይ ዓለም እትርሕቕ ገንሸል፣ ኣምላኽ ከሎኻ፣ ኣምላኽ ከሎኻ፣ ኣቤት ትዕግስቲ፣ ኣጣል ሓቢሩ ክጻረሩኻ፣ ክጻረሩኻ። ኣነ ክኸብር ተዋሪድካለይ፣ ሓሳር መከራ። ከተጸብቑ ዘለዓለም፣ ከተጸብቑ ዘለዓለም። ዘመን ህይወተይ እዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ምስጋና፣ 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 ምስጋና እዩ። ምስጋና፣ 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 ምስጋና እዩ። ምስጋና፣ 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 ምስጋና እዩ። ይምላ፣ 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 ይምላ። እልልታ ይምላ ዝባንካ፣ ኣምልኾ ይምላ ዝባንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ይምላ፣ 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 ይምላ። እልልታ ይምላ ዝባንካ፣ ኣምልኾ ይምላ ዝባንካ። ተኣዛዝነት ንዓኻ፣ ኩሉ ኣኽብሮት ንስምካ። ምስጋና፣ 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 ምስጋና እዩ። ምስጋና፣ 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 ምስጋና እዩ። ምስጋና፣ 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 ምስጋና እዩ። ይምላ፣ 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 ይምላ። ምስጋና ይምላ ዝባንካ፣ ኣምልኾ ይምላ ዝባንካ። ተኣዛዝነት ንዓኻ፣ ክብሪ ንህቡ ንስምካ። ብምሉእ ልበይ የምልኸካ፣ ብምሉእ ነፍሰይ የምልኸካ፣ ብምሉእ ሓይለይ የምልኸካ፣ ብኹሉ ዝናይ የምልኸካ። ኣምልኸካ፣ ኣምልኸካ ኣለኹ፣ ኣምልኸካ፣ ካብ ተጋኒ፣ ኣምልኸካ፣ ባህ እናበለኒ፣ ኣምላኸይ ኢኻ፣ ጎይታዬ፣ ንጉሰይ ኢኻ፣ መድሕነይ፣ ኣምላኸይ ኢኻ፣ ጎይታዬ፣ ንጉሰይ ኢኻ፣ መድሕነይ። ዕልልታ፣ ዕልልታ ንእግዚኣብሔር፣ ዕልልታ፣ ዕልልታ። ጎይታ ይባረክ። እስኪ ደስ ዝበለ እንተልዩ፣ ሃሌሉያ። ጣቕዒት ንእግዚኣብሔር፣ ጣቕዒት ንእግዚኣብሔር። ጎይታ ይባረክ። ክልተ መተባህታ ኣለዋ። ጽባሕ ሰንበት ዕለት 6 ናይ ሽመት ግዜ ኣለና ኣብ ማሕበር፣ ፓስተራት ክንሸይም ኢና። ኩላኩም ዕዱማት ኢኹም። ጎይታ ይባረክ። ኢየሱስ ጌታ ነው። እስኪ ነዚ ጎይታ ዝግበሮ እስኪ ዕልልታ ንእግዚኣብሔር ይኹን። ሃሌሉያ። ኢየሱስ ጌታ ነው። ናይ ሽመት ግዜ ክህልወና እዩ። ሰባት ዓድሙ፣ ኩላኩም ድማ ኣይተብክሩ። ጎይታ ይባረክ። ጎይታ ድማ ተኣምር ክገብር እዩ። ብዙሓት ዓየይቲ ኣምላኽ ከፍሪ ኢና። እግዚኣብሔር ከፍሪ እዩ። እስኪ ዓየይቲ ከፍሪ እዩ በሉ። ፓስተራት፣ ሃዋርያት በሉ። ነቢያት፣ ወንጌላውያን፣ መማህራን፣ ዘመርቲ እግዚኣብሔር ከፍሪ እዩ በሉ። ጎይታ ከፍሪ እዩ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ድሮ ኣብ ሚድያ ዘርጊሕናዮ ብዘለና ኸዓ ክራይስት ላይፍ ኮሌጅ ኣብ ዕለተ ዓርቢ ዕለት 4 ናይዚ ማሕበር ኮሌጅ ማለት እዩ። ክትመሃሩ ትደልዩ ካብ ወደ መዝሙር ንላዕሊ ካብ ዝተፈላለየ ማሕበራት እውን ክኾኑ ይኽእሉ እዮም። እቲ ትምህርቲ ተኸፊቱ ኣሎ። እቲ ትምህርቲ ናይ 6 ወርሒ እዩ። እቲ ናይ ዲፕሎማ ፕሮግራም ካብ ኣገልግሎት ወደ መዝሙር ጀሚርካ ስለ ዝኣቱ፣ ብዝተኻእለ ግን እቲ ትምህርቲ ካብ 4 ወይ 3 ወርሒ ሰዓታት ብምውሳኽ ክንክዮ ንኽእል ኢና። እቲ ቀንዲ ትኹረት ናይቲ ትምህርቲ ካብ ኣምላኽ ብመንፈስ ዝመሃሩ ወለዶ ንምትንሳእ እዩ። ናይ መንፈስ ተማሃሮ፣ መንፈስ ኢምፓርት ዝገበሮም፣ ካብ መንፈስ ከ እንታይ ዝኾኑ ዝዓበዩ። ቃል ኣምላኽ እንታይ ይብል? ደቅኺ ካብ ኣምላኽ ዝተማሃሩ ክኾኑ እዮም እዩ ዝብል። ሕጂ ፊደል ብዙሕ ኣሎ፣ ብዙሕ ሰርቲፊኬት ኣሎ። ናይዚ ኮሌጅ ክራይስት ላይፍ ፍልይ ዝገብሮ ግን እንታይ? ሰባት ብመንፈስ ኢምፓርት ኮይኖም፣ ነቲ ትምህርቲ እውን ብመንፈስ ኢምፓርት ኮይኖም ንቕድሚት ክስጉሙ ብዝተኻእለ ብፓወር እዩ ማለት እዩ። ብሓይሊ እዩ ማለት፣ ብዱናሚ ኤንድ ክራቶስ እዩ ማለት። እቲ ትምህርቲ ናይ ሓይሊ ትምህርቲ እዩ። ብሓይሊ ኢምፓርት ክገብሮም እቲ ትምህርቲ ሒዝዎም እንታይ ክኸውን? ንቕድሚት ከሰጉሞም እዩ ማለት እዩ። ጎይታ ይባረክ። ስለዚ ዘይተመዝገብኩም ኣገልጋሊ ኤበን ኣብቲ ቤት ጽሕፈት ኣሎ፣ ኣገልገልቲ ኣለዉ፣ ተመዝገቡ። ዓርቢ ስለ ዝኾንና ንጅምር። ማንኛው ክመሃር ንዘለዎም ከኣ ኣብዚ ትምህርቲ እዚ ተሳተፍቲ ክኾኑ ዓድሙ ማለት እዩ። ጎይታ ይባረክ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። ክብሪ ንኣምላኽ ይኹን። ክብሪ ንእግዚኣብሔር ይኹን። ኢየሱስ ጎይታ እዩ። ኣሜን። ፕሮግራም ኣብዚ ወዲእና ኢና። ምናልባት ከምቲ ዝሓለፈ ዝተመደበ ናይ ጾምን ጸሎትን ናይ ጥቅምቲ መጀመርታ ጽባሕ ሶኒ እዩ ዝጅምር። ስለዚ ኩላትና ኣይነብኩር፣ ብፍላይ ድማ ኣብዚ ማሕበር ብቐዋምነት እተገልግሉን ኣብዚ ማሕበር እትመላለሱን ኩላትኩም ኣብዚ ጾምን ጸሎትን ኣይነብኩር። ናይ ከምቲ ኩሉ ሻዕ ንገብሮ ናይ ወርሒ መጀመርያ ክትኣቱ ከላ ዝግበር ጾምን ጸሎትን ናይዚ ማሕበር እዩ። ስለዚ ፕሊስ ኣብ ኣገልግሎት ደረጃ ዘለና ብፍላይ ምብኳር ኣይፍቀድን እዩ። ካልኦት ኣጋይሽ እንተለኹም ድማ ማዕጾ ናይዚ ማሕበር ክፉት እዩ። መጺኹም ምሳና ክትሓብሩ ትኽእሉ ኢኹም። እግዚኣብሔር ከኣ ሰናይ ነገር ክገብር እዩ። ኣሜን። እስኪ ክብሪ ንኣምላኽ ኣምጽኡ። ካልእ ድማ እቲ ናይ ኩሉ ሻዕ ናይዚ ማሕበር ዝተመደበ ናይ ሓሙስ ሓሙስ ፕሮግራም ኣሎ። ኣብቲ ፕሮግራም ናይ ፈውሲ መደብ ኣሎ፣ ናይ ምንጋፍ፣ ናይ ምጽንናዕ፣ ዝተፈላለየ ናይ ሓይሊ ምምላእ መደብ ስለ ዘሎ፣ ዝተፈላለየ ሰብ ትፈልጥዎ ሒዝኩም ምጹ። ንስኹም እውን ዕዱማት ኢኹም። ኣብ ዝተፈላለየ ቦታ ኣብ ድኻም ዘለዉ፣ ካብ መንፈሳውነቶም ጎዲሎም ዘለዉ፣ ምኽንያቱ ዝሓለፈ ንሪኦ ዘለና ብርቱዕ ናይ ፓወር ኢምፓርቴሽን ስለ ዝኸውን ዘሎ፣ ፕሊስ ኣይሕለፍኩም። ኣብ ዝተፈላለየ ድኻም ዘለዉ ድማ ሒዝኩሞም ምጹ። እግዚኣብሔር ከኣ ሰናይ ነገር ክገብር እዩ። ኣሜን። ክብሪ ንኣምላኽ ይኹን። ኣመስጊንና መደብና ክንዓጹ ኢና። ቅዱስ ዘለዓለማዊ ኣምላኽና ንባርኸካ ኣለና። ብስም ወድኻ የሱስ ክርስቶስ ስለዚ ሎሚ ኮይኑ ዘሎ ኣብዚ ቦታ ክብሪ ንህበካ። ካባኻን ብኣኻን ንዓኻን እሞ ኣፍልጦ ንህበካ ኣለና። ብስም ወድኻ ኢየሱስ ክርስቶስ ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ። ኣምላኽ ይባርኽኩም።